سلام نعم تخاتلتي قري برودكشن كم يدخلوا كم ياللهم ببزر لهم السلام تاعنا سنزل جزيت على الفوتو لو معلبة تسفاي هوفلي نلومي كم تلومي كل جزيت زار بالكم زلخو بلوزات حواتنا أفتي موي ويك أفتي نسوم سرحلو تمركزنا إن قبرو حفشاوي إعلان ويك أتمركو إنكو كافلنا عدينا مالنا نلومي دما كنت لك حاولنا السنة أب من تاكس ايجنت خوينو أبنا تاكس سرحات كله انفورميشن غيبنا سو سرحاتو عودي نعراون كحبرنا سوينا لنا سلازي كم تمدبنا كل جزء ساعتنا نحن أنا قديمة أتيلو الساعة أنت يقول أمناي تاكس فايل ويكات جبر مخفال نوراي نايو من يخفل زلو تعامت أو مخفال زبال كاي نايو بحفشاوي كنسر حالهم زقبعنا ويكن فلتهم زقبعنا بكلمي فايل مقبارنا هنا فايل كنقبر لنا كم فاميلي خينا دبليو تو زبالالو كم تقصيرنا نسرحه ويكا اتي ناي بعدنا نسرحون سيلف امبلوي نهار كويناون ناي سيلف امبلوي كأهمي كرنا جوري تاكس فايل كم نقبر LLC زبحال انتايو LLC زي بقول خيب ولكو سرسب النار كوينها تجبري كم يكافل كم زغيل حافشاوي مبريك بنايو مالتيو ويون تناتنا نسرح سرحاتك من تاينا نتف بخميك كليم كنقبر نينا سيف كنقبر زلنا نزي زملكته مالتي تيبيكاليتي تاكس زبحال انتايو እቲ ታክሲ ኣይናይ ዝኽፈሎ ኣይናይ ዘይክፈሎ ብኸመይ ኢና ንፈልጥ ካልእ ብጀካ ናይ ታክሲ ምምላእ እስኪ እቲ ኣመላልኣ ናይ ታክሲ እውን እቲ ስታትስ ናቱ ፋይሊንግ ከመይ ምዃኑ ካልእ እውን ቢዝነስ ዘለና ኤልኤልሲ ዘይብልና ክኸውን ይኽእል እዩ እሶም ከ ብኸመይ ክላይም ከም ንገብሮ ማለት እዩ ብሓፈሻ ብዙሕ ነገር ክህሉ ስለ ዝኽእል hopefully نزي فيديو ريهم join تقولنا ناتكم حتى ريتها كنقبلينا مالتي سلازي كساب شعو اللو قديمه دسرح كون فيديوهاتنا كيكون كسنهم سنة حاولنا أب ساعات وخنا سنايو كساب زمتنا اللو كاريكم كابز حلفة من أربعة حلفة زي راهم وندر عليهم كونكم كساب ساعتنا ذاكل قديمي أنا أتيزلوه كساب شعو قلنا يحلو فيديوهات زنبري كنكاتاتلنا أو آتنا ونكل ريو وخن كيدنا مالتي
اوكي. ያ እቲ መደብና ልክዕ ሰዓት 7 እዩ ሓውና ሰናይ ኣብ ሰዓቱ መፂና ኣሎ ክሳብ ንዕኡ ንእሽተይ ምድላዋት ንህቦ ግን ቁሩብ ናይ ሕሉፍ ዝሰራሕናዮ ክሳብ ክህበኩም እየ ክሳብ እታ ሰዓትና ተኣክል ሰዓት 7 ኢና ኢልና ዘለና እዚኣ ገለ ካብቲ ሕሉፍ ዝነበረ መደባትና ክሳብ ነብላ
يا ريته دمسي تعسي صنيحو سلام كلكم تخاتاتلتي غري برودكشن كما يتخونوا كما ياللكم بقر نلومون كمتي كل جزء مدواتنا نقربو بلوزات يحواتنا ندامسانا اتي نهبو زلنا اتي ناتوم تمكرو اتي ناتوم مويا ويكاد سرحو العودي نعوم نحبرة سبوم بتين فلتقام قا شركة قبرنا فقادنياتات كوينون جزئهم وفيهم زهونا دلو موياوي حاجز بزي أقاتامي بشمكم كمسكنهم فتو نلوم دما وان عامتاوي ويكاتي عامتاوي قبر زخفلو وي تاكس ريترن ولو بأتصاوعون فايل نقبرو الجزية سلزخونة بزعبا زي تاكس ايجنت زخونة حاونا سناي فقادنيا خوينو نتي اسو سرح الله عاودي مويا نحبرة سبي ككافل نتي كفلتوز قبون زلوم ኢንፎርሜሽን ክህብ ብምባል ኣብ ሰዓቱ ምሳና መፂሎ በዛ ኣጋጣሚ ድማ ብሽንኩም ከመስክኖ ይፈቱ ንሓውና ሰናይ ጆይን ክነግብሮሞ እቲ ዘለና ኢንፎርሜሽን ኩልኩም ምናልባት ብሕጂ ትሪእዎ ሰባት ክትህልው ትኽእሉ ኢኹም ነዚ ቪድዮ ኣብ ካልእ ሰብ ንካልእ ሓጋዚ እውን ክኸውን ምእንቲ ክትሪእዎ ከለኹም ሼር እንድሕር ጌርኩሞ ላይክ እንድሕር ጌርኩሞ እቲ ኣልጎሪዝም ንብዙሕ ሰብ ንክበፅሖ ይሕግዝ እዩ እቲ ዝወሃበና ኢንፎርሜሽን ከዓ ኩላህና ተረባሕቲ ክንከውን ንኽእል ኢና እሞ ስለዚ እዚኣ ናባኹም ሰናይ ሓውና ምሳና ስለ ዘሎ ዌልካም ሰናይ ሓወይ ثانك يو قري خمن لها سلام يا حمدك كمي يمسخ እግዚአብሔር ይመስገን ከመይ ምሳ ሓደ ሰዓት ፍልል ያለና ብሽ ያ ያ thank you for your time yes sir ናይ ባሓቂ በዚ ኣጋጣሚ መጀመርያ እቲ ናትካ ግዜ ወፊኻ እቲ ሞያኻ ክተካፍለና ብምምፃእኻ በዚ ኣጋጣሚ ብስም ተኸታተልቲ ከመስግነካ ይፈቱ ስለቲ ግዜኻን ስለቲ ፍልጠትካን ከዓ በዚ ኣጋጣሚ ንዓና ንክንፈልጥ ትሕግዘና እዩ እሞ ቅድሚ ናፍቲ ሕቶ ምእታውና ምናልባት ሓደስቲ ክህሉ ክእሉ እዮም ዘይፈልጡኻ ንምልላይ ዝኣክል ሰናይ መን እዩ ንገረሙ እሞ ካብኡ ናፍቲ ሒዝናዮ ዘለና መደብ ክንከይድ ኢና ሰናይ ያ ሰናይ ደስታ በሃል መጀመርያ ላዕሊ ዝኾነ ነገር ነዚ ዕድል ምሃብካ ብጣዕሚ ደመስግን ምክንያቱ ኤክስፖዠር ማለት ብጣዕሚ ዓብ ነገር እዩ ብዛዓዲ መን ኢኻ ካበይ ኢኻ እንታይ ትገብር ስእልካ ድፍጠር ማለት ስእልካ ትፈጥሮ ነገር ኣይኮነን ትዛረብ ኣለካ እቲ መድረክ ክፈቅደልካ ኣለዎ እቲ ናትካ መድረክ ፍልጠት ኣለዎ ኢልካ ስለዚ ዓደምካኒ ንዓኻ የመስግነካ መጀመርያ ካብኡ ሓሊፉ ተሪፉ ሰናይ ደስታ በሃል ባፅዕ ተወሊደ ዓበየ ኣብዛ ዓዲ ቅድሚ 18 ዓመት ዝኸውን መፀ and ተማሂረ ኣብ ዩኒቨርሲቲ ኦፍ ሂውስተን ሜይን ካምፐስ ኣካውንቲንግ and with degree accounting ኣለኒ basically እንደገና ነቲ ናይ ኣካውንቲንግ ስራሕ ናብ ታክሲ ወሲደዮ ምክንያቱ ብዙሕ ዓይነት ጨንፈራት ስለ ዘለዎ ታክሲ ድማ as enrolled agent ኮይነ ይሰርሕ ኣለኹ ማለት እዩ እቲ ቢዝነስ 2016 መጀመርያ ከባቢ ጀሚረዮ ኣብ 2018 ከዓ ዴዚግኔሽን ገይረሉ ማለት እዩ basically ዴዚግኔሽን እንታይ ይበሃል enrolled agent ይበሃል enrolled agent ማለት بطلقت تاكس فايل كجبر زفقدلو بفقدلكا تاشمو زي designation basically admitted by IRS تخون نانتا يدخون تي عينت تمرتي عينت لايسنس من IRS وي 5 عام تسرح لك فوق بقوا عينت مويا تسرح ويدما بقلخا rigorous دخونه exam تفتينكا نتي ديزيجنيشن وخامو نتي ديزيجنيشن تايخلكا كتماخر فايل كتقبر እንደገና ድማ ريبريزنت تقبر ريبريزنت كتوكل مالتي basically and እሱ ሓደ ነገር ኣሎ ካልኣይ ድማ ኣብ ዓውድና ኢንሹራንስ as agent ኮይኑ ሰርሕ ናይ ጣዕና ማርኬት ፕሌስ ኢንሹራንስ ካብ ናይ መንግስቲ ዝተታሓዘ ነገር ዝደሊ ንዑ ይድግፎ ማለት እዩ as an agent እንደገና ድማ ቀረባ ጊዜ በዛ ዓመት እዚ as a loan officer financing በሞርጌጅ ደረጃ ሰራሕ ኣለኹ ማለት እዩ ዝመስል ወደልህ thank you ሰናይ ሓወይ ደጊመ እቲ ግዜኻ
أي بحكي أو حاسير جزية سجن يلني الكحرة الكا تمكرا خان فلتت كان تكافل بمساحة وزكاة عم دقي مهما سجنا كافوتو اسكي ምናልባት እንታይ እዩ እስኪ እቲ ታክሲ ነየና ኢና ንመልእ ታክስ ክበሃል ከሎ ሓደ ዓመታዊ ኣሎ ሓደ ወርሓዊ ወይ ከዓ ብኤክስታይ ተመቃቂሉ ዝኽፈል ኣሎ እሞ ብሓፈሻ ግብሪ ምኽፋል ክንብል ከለና መን እዩ ግብሪ ዝኸፍል ወይ ከዓ ኣብቲ ሪተርን ዝበሃል ከመይ እዩ ብዛዕባ እታ ታክስ ትብል እሞ ክተብርሃልና ሽዑ እቲ ዲቴይል ካብቲ ናቱ ዘሎ ውሽጢ ኣቲና ክነብል ኢና ማለት እዩ ብሓፈሹ እቲ ግብሪ ዝበሃል ነገር መዓት ዓይነት ግብሪ እንዲ ዘሎ ብዛ ዓዲ በዝን በትን እዮም እንዳሓቱኻ ግን ስፔሲፊክሊ ብዛዕባ ኢንካም ታክስ ክንዛረብ ተኮይና ብዛዕባ ናይ ኣታዊ ግብሪ ድሕሪ ክንዛረብ ኮይና ኣብ ብዙሕ እዩ ዝኽፈል መብዛሕትኡ ግዜ እቲ ሞያ ናተይ ሞር ፐርሰንቴጅ ኣብ ኢንዲቪዥዋል ዝዓለመ እዩ ቢዝነስ እንኮላ ይገብር እየ እጂ እንታይ እዩ ቢዝነስ ታክስ ኣሎ እንደገና ከዓ ኢንዲቪዥዋል ታክስ ኣሎ መጀመርያ ነገር ብኡ ኢና ክንሪኦ ኣነሲ ኣበየና እየ ዘለኹ ኢልካ ምሕሳብ ይፅቡቅ ፎር ኤግዛምፕል W2 ሰራሕተኛ ተቆፂሩ ዝሰርሕ ሰራሕተኛ ሰብ ኮይኑ እንታይ ፋይል ዝገብር ቢዝነስ ናይ ግሊ ፋይል ዝገብር ኢንዲቪዥዋል እንደገና the same time ድማ ከምዚ ከማና ቢዝነስማን and women እንደገና ድማ ሰልፍ ኢምፕሎይድ ዝኾነ ሰብ ከዓ ስቲል ኢንዲቪዥዋሊ ፋይል ዝገብር ግን እንታይ ዓይነት ክላሲፊኬሽን ኣለዎ መሲልካ ሶል ፕሮፕራየር ዝብል ክላሲፊኬሽን ኣለዎ ሓደ ኤስ ሓደ ስኬጁዋል ሲ ዝበሃል ፎርም ይመልእ እሞ ሕጂ እቲ ኣብቲ ስኬጁዋል ሲ ዝበሃል ፎርም ኣታውን ወፃእን ምስ ገበረ እታ ትተርፍ ገንዘብ ተፃርያ ትተርፍ ኔት ኢንካም ኔት ሎስ ትበሃል ናብታ ናይ ግሉ ቴንፎሪ ትበሃል ፎርም ተኣቱ እሞ ኣብኡ ኩሉ ምስ ቤተሰብ ድዩ ቤተሰብ ተለዎ ሲንግል ተኮይኑ ከዓ ሲንግል ኮይኑ ፋይል ገብር ልዕሊ ዝኾነ ግን መጀመርያ ነገር እቲ ቀንዲ ብመልክዕ እቲ ታክስ እንድሕንሪኦ ኮይና ፋይል ክገብር ሪኳየርመንት ኣለኒ ዲ ግዴታ ኣለኒ ዲስ ወይ የብለይን ኢሉ ሓቲት ኣሎ ሰብ ታክስ ፋይል ገብር ከሎ ሕጂ ሪኳየርመንትን ግዴታን ምህላውን ዘይምህላውን ዝበሃል ኣሎ እስኻ መለክዕ ኣለዎ ኤግዛምፕል መብዛሕትኡ ግዜ ኣነ ንስኻን ሕጂ ሰልፍ ኢምፕሎይድ ኢና ኣይሬስ እንታይ እዮም ዝብሉ ልዕሊ $400 ኔት ኢንካም ክህልወካ ኢልካ እንተደኣ ሓሲብካ ግዴታ ኣለካ ታክስ ፋይል ክትገብር ግዴታ እዩ ግን ብሓፈሽኡ ብግዝፍ ዝበለ መልክዑ እንታይ እዮም ዝብሉ ኣይሬስ ወላ ግዴታ ኣይሃለኻ እንተደኣ ብዝተፈላለየ ዓይነት ረብሓታት ገንዘብ ክመለሰካ ዝኽእል ተኮይኑ በቲ ክሬዲት ዝበሃል ነገር ክምለሰኒ ይኽእል ኢልካ እንተደኣ ትሓስብ ትኾንካ ወላ ግዴታ ኣይሃለኻ ፋይል ብምግባርካ ንስኻ ኢኻ ተጠቃሚ ትኸውን እንተደይ ኮይኑ ግን ሉዝ ክትገብሮ ትኽእል ነገር ስለ ዘሎ ትሪፋንድ ዝበሃል ገንዘብ መንግስቲ ዘለዎ ገንዘብ ማለት እዩ ስለዚ ብሓፈሽኡ ታክስ እንታይ ኢና ክንሪኦ ዘለና ከምዚ ይወስዱልና ዘለው ዘይኮነ ናይ ታክስ ሓደ ፕሪንሲፕል ዲስትሪቢሽን ኦፍ ኢንካም ካብቲ ሓደ ተቐቢሎም ናብቲ ሓደ ዝብትንሉ ቻነል ታክስ ማለት ቤዚክሊ ኣነ ንስኻ ንረግፆ ዘለና ፅርግያ ስእሉ ዝተፈጥረ ነገር ኣይኮነን ዘይክእላ ኣሕዋትና ሲንግል ማምስ ተኮይነን ወይ ዘይክእል ዓቕሚ ዘይብሉ ቤተሰብ ዝህብዎ ዘሎ ፉድ ስታምፕ ናይ ምግቢ ሓገዝ ብነፃ ስእሉ ካብ ኣየር ዝተፈጥረ ገንዘብ ኣይኮነን እዘን ንኣሽቱ መንግስታት ስቴት ጋቨርንመንት ፋንድ ዝግበራ ሕጂ ኩሉ ካብቲ ቻነል ካብቲ ናይ ታክስ ቻነል ድምንጩ ስለዚ እቲ ሓፈሻ መሰረታዊ ዝኾነ ናይ ታክስ ኮንሰፕት እዚ እዩ ካብ ሓደ ተቐቢሎም ወይ ንጋቨርንመንታል ኢንቲቲ ፋንድ ገብርዎ ወይ ድማ ንኢንዲቪዥዋል ሰብ ፋንድ ገብርዎ then እቲ ባላንስ ናይቲ ኢኮኖሚ ሓደ ብፅጋብ ተወጢሩ ኣነ ጥራይ ከይብል ሓደ ድማ ብምስኣን ኣብ ዘይድሊ ገበን ከይኣቱ እንታይ ገብርዎ ባላንስ ይገብርዎ at the end of the year ተሪኢኻ between ጃንዋሪ ስጋብ ኤፕሪል ዘሎ ግዜ እንታና ሃባን ናይ ታክስ ኣሎ ገሌና ንኸፍል ገሌና ንቕበል and ብዝሒ ከም ሓደ ትዕዝብቲ ከማን ክኾነካ ብብዝሒ ኣብቲ ግዜ እቲ ገዛ ዝግዛእ ብብዝሒ ኣብቲ ግዜ እቲ ድማ ብዙሕ ዓይነት ሻፒንግ ዝግበር ከም በዓል መኪና ወላ ዘን ኣሕዋትና ተሪኢኻን ብፍላይ ዘን ኣሜሪካን ኣሕዋትና ተሪኢኻን ብብዝሒ ዝቁነና ብብዝሒ ኣፅፋርን ዝስርሓ ገንዘብ ስለ ዘሎ ማለት እዩ ስለዚ እቲ ሜይን ትርጉም ናይ ታክስ ብታክስ ዝወስዱልና ግዜ ዘይኮነ ዲስትሪቢዩት ዝግበር እዩ ካብ ሓደ ተቐቢልካ ናብ ሓደ ሕጂ እቲ
ፀጉኡ ድበዝሓሉን ዓቕሚ ዘለዎን ምስትውዓል ዘለዎን ሓያል ሰብ ሰራሕተኛ ሞር ክሰርሕ ከሎ ሞር ክኸፍልና ይግድን እዩ ሓደ ብከምኡ ንርኣዮ እቲ ታክስ ካልኣይ ድማ ታክስ ናይዚ ዓዲ እንታይ እዩ ዝኸውን ዘሎ መሲልካ ፕሮግረሲቭ ፍላት ኣይኮነን 50 ስራሕ 40 ስራሕ ሓንቲ ዓይነት ፐርሰንቴጅ ኣይኮነን ዘሎ 7 ዓይነት ሬት እዩ ዘሎ ቤዚክሊ ኢንካምካ ብዝለዓለሉ ቁፅሪ ሞር ታክስ ናይ ክገብሩካ ዘለካ ዕድል እንዳበዝሐ እዩ ዝመፅእ ምክንያቱ the more you make tax the more you make money the more they will tax you ሕጂ እቲ ናይ ኣሜሪካ ናይ ታክስ ሕጊ እንታይ ይበሃል ፕሮግረሲቭ ይበሃል ምክንያቱ ካብ for example በዚ ናይዚ 2023 እንድሕር ክንዛረብ ኮይና ካብ 0 ስጋብ 11 ሽሕ ዘለዎ ኣታዊ ሰብ ብ10% ታክስ ይግበር ካብ 11 ንላዕሊ ዘሎ ስጋብ ዝተወሰነ ብራኬት ብ12 ከምኡ እንዳበለ ይኸይድ እሞ ስጋብ 37 ይበፅሕ ሕጂ እቲ ኣካይዳ ታክስ እዚ እዩ ድመስል ጥራይ መግበሪ ገንዘብ ኣይኮነን ናይ ሪፋንድ መግበሪ ጥራይ ዘይኮነ ነቲ ዝቕበል ቅበልዎ ነቲ ዝህብዎ ከዓ ይህብዎ ብሪፋንድ መልክዕ እዚ ይመስል ብሓፈሻ እቲ ናይ ታክስ መልክዕ ማለት እዩ ፅቡቅ ምናልባት እስኪ ኣብ ናይ ታክስ ምግባር ኩሉ ግዜ ታክስ ክንብል ከለና ሓንሳብ ኣብዚ ናይ ጆይንት ፋሚሊ ዝበሃል ኣሎ ወይ ሲንግልትን ክፍቆቢልካ ፀኒሕካ ሲንግል ዝበሃል ኣሎ ወይ ከዓ መፃምድቲ ኮይኖም ከዓ ኣብ ጆይንት ዝብል ኣሎ ኣብዚ ምናልባት በበይኑ ምስ ትኸውን ኣብቲ ናይ ዝኾነ ነገር ሳዕቤኑ ወይ ከዓ ትጠቕሙ ፍልልያት ኣለዎ ድዩ هو basically ሓሙሽተ ዓይነት ፋይሊንግ ስታተስ ኣሎ ዝተሓቶ ዘለካ እንታይ ይበሃል በቲ ናይ ታክሲ ኣብ ቋንቋ ፋይሊንግ ስታተስ ይበሃል ማለት እዩ ሕጂ እቲ ቀንዲ ዝፈልዮ ላይን እንታይ እዩ ምርዑ ዲኻ ኣይኮንካን እቲ ሕቶ መጀመርያ ትሓቶ ዘለካ ሲንግል ዝኾነ ሰብ ፎር ኤግዛምፕል ሲንግሊ ፋይል ክገብር ዝግብኦ ኣጋጣሚ ኮይኑ ግን ኩሉ ሰብ እቲ ሲንግል ዝኾነ ንኻልእ እንታይ ገይሮሞ ነቲ ሲንግል ኮይኑስ ብዘይ ሕጋዊ ዝኾነ መርዓ ሕጋዊ ክብል ከለኹ እዚ መንግስቲ ዘይትፈልጦ ማለት እዩ ስቴት ጋቨርንመንት ዘይፈልጦ ሕጋዊ ዝኾነ ቃል ኪዳን ዘይብሉ ሰብ ኣጋጣሚ ኮይኑ ከዓ ብሓንሳእ ዘይነብር ከም ስኡሉ ዝወለደ ሰብ እንተደኣ ኮይኑ ብዘይ ሕጋዊ ቃል ኪዳን ናይ መንግስቲ ሄድ ኦፍ ሃውስ ሆልድ ዝበሃል ፋይሊንግ ስታተስ ይገብር ሄድ ኦፍ ሃውስ ሆልድ እንታይ ማለት እዩ ኣብ ትሕተይ ዝእለዩ ቆልዑ ኣለውን እሞ ንዕኦም ከኣሊ ክብል head of household ናይ ግድን ፋይል ክገብር ኣለኒ እዩ ዝብል ዘሎ እንታይ እዩ ዝብል ዘሎ head of household ፋይል ንዝገብር ሰብ for example by the way ብዛዕባ እዚኣ ኣስፊሓ ክዛረበላ ብዙሕ ኣቢዩዝ ዝግበር ኤርያ ስለ ዝኾነ በዚ ከዓ ክረብሕ ክብል ዝተበልዐ ሰብ መዓት ስለ ዘሎ እንዳሓረ ኣስፋሕ ኣቢልና ክንዛረብ ኢና ካል መዓልቲ እዚኣ ርእሲ ጥራይ ነጥፊ ኢለ እንዳሕውፀ እያ ማለት እዩ and single ማለት ዘይተመርዓወ እዩ single ማለት ድማ ኣብታ ዓመት እቲኣ ዝተፋትሐ እዩ ሲንግል ማለት ኮምፕሊትሊ ተመሪዕካ ኣደ ይፈልጥ እዩ ስለዚ እቲ ረብሕኡ እንታይ እዩ በዚ ፋይሊንግ ስታተስ ካሲ እንታይ ድብል ተኣሽሙ ይህበካ መሲልካ ዲዳክሽን ዝበሃል ቁፅርታት ኣሎ ስታንዳርድ ዲዳክሽን ዝበሃል ኣሎ ፎር ኤግዛምፕል ንኣብነት ናይ ሲንግል ስታንዳርድ ዲዳክሽን ማለት 13,000 እዩ ዝኸውን እንታይ ማለት እዩ ትርጉሙ ኣታውለካ ነቲ ኣታዊኻ በቲ 13,000 ምስ ሃረምካዮ ሽዑ ሕሳብ ንግበር እዮም ዝብሉ ሕጂ ትረብሑ እንታይ እዩ እቲ ሲንግል ተኾንካ ብ13,000 መጀመርያ ምስ ተሃርመ ምስ ተቐነሰ ኣታዊኻ ሽዑ መንግስቲ ዝተረፈ ገንዘብ ሕሳብ ንግበር ይብለካ ማለት እዩ ሕሳብ እንታይ ኦኬ ብዳብሊቱ ፎር ኤግዛምፕል እቲ ግለሰብ እንተደኣ ተቆፂሩ ዝሰርሕ ተኮይኑ ዳብሊቱ እያ ዘላቶ ኣብ ዳብሊቱ ኢንካም ድማ ሰለስተ ዓይነት ታክስ ክገብርዎ እዮም ፀንሑ ሓደ እቲ ፌደራል ኣሎ ካልኣይ ድማ እቲ ሶሻል ሴኩሪቲ ሜዲኬር ኣሎ ሶሻል ሴኩሪቲ ሜዲኬር ናትኩም ገንዘብ እዩ ባይ ዘ ወይ እቶም ተኸታተልቲ መንግስቲ ትህብዎ ገንዘብ ኣይኮነን እቲ ሶሻል ናይ ጥሮታ ገንዘብ እዩ እቲ ሜዲኬር ድማ ድሕሪ 65 ምስ በፃሕኩም ብነፃ መንግስቲ ድህበኩም ሕክምና እዩ ስለዚ ነታ ፌደራል እዮም ኣብቲ ግምገማ ድእትውዋ ሲንግል ትኾንካ ንኣብነት 30,000 ተኮይኑ ተኣታዊኻ ብ13,700 ምስ ተሃርመ then ዝተርፍ ገንዘብ ኦኬ ሕሳብ ገብርሞ ኣቅድም ኣቢልካ በቢ 2 ሰሙን በቢ ከከምቲ ኣዋህባ ደሞስካ ክንዲ ዝተኸፍለና ነርካ ስለዚ ተጠራቂሙ ተኸፈልካና ታክስ ክንዲ ዘሎ ሕጂ ግን ብመጠን እቲ ካልኩሌሽን ክትከፍለና ዝግባእ ታክስ እዩ ስለዚ ኣብዚ ሕካ ከፊልካና ኣለኻ እሞ
ኢሎም ዝመልሱልካ ገንዘብ እንካ ዝብሉካ ሪፋንድ ተባሂሉ ይፅዋዕ ክትከፍል ፌደራል ዊዝ ሆልዲንግ ግን ውሕድ ስለ ዝፀንሐ ከምቲ ዝግባእ ክትከፍል ስለ ዘይፀናሕካ ከዓ ኢሎም ሃበና ገንዘብ ይብሉካ ማለት እዩ እሱ ከዓ amount ዱ ይበሃል ወይ ከዓ ታክስ ይበሃል ማለት ታክስ ገብሩካ ማለት እዩ ስለዚ እቲ ድፈልዮ እቲ መለክዒ እንታይ እዩ እቲኣ ስታንዳርድ ዲዳክሽን ትበሃል እያ ስለዚ ናይ ሲንግል 13700 እንተኮይኑ ናይ ሜሪድ ከዓ ዳብል ክኸውን ማለት እዩ ናይ ሜሪድ ፋይሊንግ ሰፐሬትሊ ከዓ 13700 ትክክለኛ እታ ቁፅሪ ክነግረካ አፕዴት ስለ ዝገበርዎ ቀረባ ግዜ ማለት እዩ ከምዚ እንዳበለ ይኸይድ 13850 ክኸውን ማለት እዩ ሲንግል married filing jointly ምስ ሰብኣይን ሰበይትን ብሓንሳብ ፋይል ገብሩ ከለዉ ከዓ 27000 700 ምስተሃርመ ሽዑ ሕሳብ ትገብሩሉ እዩ እሶ እቲ ለውጡ ትውፅኢቱ ነታ እታ ቁፅሪ እታ ስታንዳርድ ዲዳክሽን ብኡ እዩ ዝልካዕ ወዲ ኣለኹ ጽቡቅ ሰናይ ሓወይ እስኪ ኣብ ናይ ፋይሊንግ ክንብል ከለና ከዓ ምናልባት ገለ ብፀሊም ዝስራሕ ኣሎ ማለት ካብቲ ዳብሊው ቱ ንብሎ ፍሉይ ዝገብሮ ገለ ብናቱ ስራሕ ክሰርሕ ይፀንሕ እቲ ኢንካም ግን ክሌም ኣይገብሮን ወይ ከዓ ገለ ከዓ ወናኒ ትካል ይፀንሕ እሞ ኣብቲ ናይ ትካል ዋኒንግ ፍልይነት ኣለዎ ድዩ ብኸመይ እቲ ክገብሮ ዘለዎ መስራሓት ወይ ከዓ እቲ LLC ወነንቲ ንብሎም ወይ ከዓ LLC ትካላት ወነንቲ ክንሶም ግን ኣብቲ ፋይል ናቶም ግን ንሓንሳብሲ ባዕልኻ ክሌም ብትገብሮ ኢኻ ብትህቦ ኢኻ ተስርሖ ማለት እዩ ሕጂ እዚ ጥቕሙን ሳዕቤኑን ገለ ኣብኡ ኣቲኻ ከዓ እንትትገልፀልና እሞ ነቲ በዓል ትካል ዝኾነ ከዓ እንታይ ሳዕቤን የምፃሉ ወይ ከዓ እቲ ፅቡቅ ናቱ ከ እንታይ ኣለዎ ወይ ክገብሮ ዝኽእል መንገድታት እንድሕር ኣልዩ ያ ፅቡቅ ብጣዕሚ ብዙሕ ሰብ ዝሽገረሉ ኤርያ ናይ ታክሲ እዚ ንምንታይ ትልካኒ ንኣብነት ሕልምኻ ሓንቲ ጥራይ ተኮይና እታ ሕልምኻ ምስ ሃረምካ እንታይ ታክሲ ደክፍል ኣለኒ ክትብል ትኽእል ኢኻ ክትርኢ ስለ ዘይከኣልካ ብድሕሪኡ ኣብቲ በፂሕካ ዘለካ ደረጃ ንላዕሊ ክትከውን ከም ትኽእል ስለ ዘይትፈልጥ እንደገና ከዓ ኣጋጣሚ ኮይኑ እቲ ዝመክረካ ዘሎ ሰብ ወይ ትሰምዖ ዘለካ ውዕሎኻ እንተደኣ ንኣብነት ንሕና ካብ ኣፍሪቃ ኢና መፂና ነው መብዛሕትና ኦፍኮርስ ሓበሻ ንሕና ሓበሻ ጥራይ ዘይኮናስ ወላ ካልእ ሕብረተሰብ እንታይ ሜንታሊቲ ኣሎ መሲልካ ቤዚክሊ እቲ ትራንስፓረንሲ ናይ መንግስቲ ስለ ዘየለ ወይ ከዓ እቲ ብታክሲ ተኣኪቡሲ ዘለና ጣዕሚ ኣብቲ ሃገር ብሰንኪ ናይ ምእካብ ታክስ ብትክክል ታክስ ስለ ዘይእክቡ ብዙሕ ዓይነት ፋሲሊቲ የብልና ካብ ፅርግያና ጀሚርካ ማለት እዩ ሞር ኦር ለስ ሕጂ እንታይ እዩ ብሓደ ደረጃ እቲ ተሓሳስብኦም እቲ ሰልፍ ኢምፕሎይድ ዝኾነ ሰብ ብግሉ ገንዘብ ዝገብር ሰብ እቲ ተሓሳስባ ቀይሮ ኣሎ ምክንያቱ ተሓሳስቦ እንታይ ብፍላይ ሰልፍ ኢምፕሎይድ ዝኾነ ሰብ ኣብዛ ዓዲ እቲ ሕጉ ንዓና እዩ ከማን ዘዳሉ ገርመካ ምክንያቱ እንታይ ፎር ኤግዛምፕል ሰራሕተኛ ተኾንካ እንታይ ኢኻ ትገብር ተቀቢሎም ገንዘብ ካብ ዝተረፈ እዚ ዝግባእካ እዮም ዝቡካ ሶሻል ሴኩሪቲ ሜዲኬር ፌደራል ምስ ቆረፁ ኦኬ ተረፍ እዚኦም ይብሉካ ጌስ ዋት ሰልፍ ኢምፕሎይድ ተኾንካ ግን በታቲኽካ ሃራሪምካ ብትክክል ኦፍ ኮርስ ኢን ዲስ ኬስ ብትክክል ተኮይኑ ኮንሰፕት ራዮ እዚኣታ ግሮስ ኢንካም ግን ትወፃኢታተይ እዚ ስለ ዝኾነ ኢልካ ነታ ኔት ኢንካም ካብ ዚኣ ታክስ ትግባእኩም ኢልካ ስኻ ኢኻ ታክስ ትኸፍል ማለት እዩ ናው በዛ ሕጂ ተዛረብኳ ሃማንሲ እቲ ኣድቫንቴጅ ነቲ ሰልፍ ኢምፕሎይድ ዘለዎ ኣድቫንቴጅ ዝራሪእካዮ ብጣዕሚ ፅቡቅ እዩ ካልእ እቲ ሰልፍ ኢምፕሎይድ ምዃን ዘለዎ ናይ ብግሉ ዝሰርሕ ሰብ ኣድቫንቴጅ ሓደ ፍሌክሲቢሊቲ ናይ ታይሚንግ ኣለካ ኣብ ደለካያ ትወፅእ ተኣቱ በዚእቶ በዚ ውፃእ ዝብለካ ኣስራሕ የለን ሃፍታም የለን ሰራሕተኛ ምዃን ደቂ ዓበይቲ ባይ ደ ወይ ከም ነውሪ ገይረ ኮንኩን ድሪኦ ዘለኹ ከም ኣድቫንቴጅን ዲስኣድቫንቴጅን ገይረ ዝዛረብ ዘለኹ ግን እቲ ዝኸፍአ ሕማቅ ዝኾነ ኣተሓሳስባ እንታይ እዩ ደሎ መሲል ካብቲ ብግሉ ዝሰርሕ ሰብ ሰልፍ ኢምፕሎይድ ብፍላይ ናይ ካሽ ኢንቮልቭመንት ዘለዎ ሰብ እንተደኣ ኮይኑ ነቲ ካሽ ክሓብኦ ይፍትንሞ ብትክክል ፋይል ስለ ዘይገብር ዕብይ ዝበለ ኦፖርቹኒቲ እንተደኣ ረኺቡ ዕድል እንተደኣ ረኺቡ ክተዓፃፀፈሉ ዝኽእል ኣጋጣሚ የብሉ ከመይ ተልካኒ ንኣብነት ኣብዚ ዓዲ ሲ
ولا أنا منتاي example جزاك تجزء نحدد يا خاسي كابي season دبالتي أب تي بانك account خادو لجنزب season دي كابي خمسي تريس كجبر زخل نجار دي عندنا زي فلتو أنا هفتاني كنت زلني تحت مثلا أسي أبغى زي أيسرحني بالشغبة موركاش أبغى زي أنت ترى حس كم محتتي خايد هو سلازي depending on the person honestly تعبت ده اللي بيها نابزح كاتزلخا يا درجة نزحشة دن تبغى يركع تاكس تخفل بس دحان زخنا بروفيشنال تزارب كاب سؤال كازي عموت دخنا كخفل يدلني تاكس كم نبال بروفيشنال دخنا سبكيت كهاي معلت حزلي بخمسة معلت خمسة مستناتي زخير situation research جبر اللي دلي اللي بخمي ملكة تاكس خفل يدلني بتخكل بجن بخمي حقي بس فقد اللي ملكة كمي جرت تاكس بخفلوس كقول نسو الكام محتاج قال نجاري سو الكاجن تعتاو نابنا سلسة ميت الشح كله تعتاويها نو تخلت ميت الشح تراي جبره مبالجن وعلى حديرون عاخا يدقد مقنياتهم تعيزخون نت اكسبنس يركا حاب بزبلت عمل قعقات حريم كايو تانيت انكام كا اب كل ات تلكع بقى سوشيال سيكيورتي يوهلل نطروتها مالتي بقى ገንዘብ ምህላው ካን ደይ ምህላው ካን ባንክ ይልካዓካ አለቃ ይልካዓካ በአ ዓርክኻ ድበልሕን ድፈለጠን ዓርክኻ ናብ ከማን ድፈልጦ ሰብ ናብ ቢዝነስ ከኣትፊ ኣነ ሕጂ ንኣብነት no matter how much I love you ነቲ ተበንዕ ድል how much I respect you okay ሰናይ ከምዚ ዓይነት opportunity ረኺበ ኣለኹሞ እስከ ብሓንሳ ጆይን ጌርና ሕጋዊ ዝኾነ LLC ኣውፂናስ ንእቶ ተይልካኒ انت دا بفلاي كاش انفولف زغبر تخوين استوسنا عمتات مور فيد ندحن نغبرو خوينا نتي بزنس ناي عمها تسرح كم زنبركا مغمغمي ناي تاكس ريتيرن خاص دلك لك شو خيدفتا لاين 30 حدا ناي سكيدجول صغر ايكا تردي سؤالك ربح نغر حزيبلك نا ريلي حلفاني ناقال اخير كبلك مغنياتو نقولو نغر اي انفستمنت كمان مستي بفلط دستوعل محازايدي عركيدي تبلو سبسي مسؤو خمان بتخكل نحرم دمكا خوينو سؤالكا بحانسا اينا عدينا كمزينا حدو قاينا ودا عديكم يسرحني اب بزنس باي ذا واي then بو خمان سي كلك عكا يخلي سلازي انت اخو ندلو awareness እንደحدي يلو خوينو aware دخونه سب فلطت دلو سب مسؤو ወይ ከፊልካ ዲኻ በመሕዝነት ዲኻ እቲ ኢንፎርሜሽን ትረክቦ بتخكل تاكس خاتم اللي أقاطعميتات تقامت زحش أقاطعميتات أقاطعم خمس خلو نداقو يخانا بانك خيدكا لقى حاول نتبلهم تلقى حاول نقتلهم كل خات بروسس ري والله تيزا لك أتاوي خاطر ري وين بو مسارات كبو خير نابز حشت خيد حجتي تي أدفانتيجو نتقلل نخبلو ناي جزي فلكسبيليتي لكم أبزل خيات أتتوتس تديس أدفانتيجو دما انت دا تخكلኛ ሰብ زي ما خركا زي نغركا كتقنانسو بزي حقاو مقدي تعالي اندحفتين كانت انكامكا اب نوح زبله غزي opportunity خركب كله بانكامكا اريخا اتناي تاكس ريتيرن خا فايل اغبابر اريخا كتلك حلو تخل عقمي سلازي كهل سلازي يبلكا دنا بكال opportunity بكال عدل كتزلل اي تخلني زي مسل بعد بربحان بربح زي مهلاون نزارب توينا قال ابرسيو كملو زدل ነገር ኣብ ቢዝነስ ዘለኹም ሰባት ሰልፍ ኢምፕሎይድ ዝኾንኩም ሰባት ብፍላይ ኣብ ትራንስፖርቴሽን ዝኾንኩም ሰባት ሓደራኹም እንተ ደኣ ሪስክ ዝኾነ ቢዝነስ ሃሊኩም ኮይኑ LLC ግበርዎ እቲ ቢዝነስኩም ተሕጋዊ ዝኾነ ኣካል እቲ ኣሰራርሓ ናይ ታክስኩም ምሽንኩምን ሶሻል ሴኩሪቲኩምን ኣይተተሓዙ ከመይ ተራእይ ተልኩም እኒ ካለ ኣካል ካብ ስቴት ጋቨርንመንት ብጣዕሚ ብውሕድ ገንዘብ ብ300 ባዕልኩም ትገብሩ እንትረኣኹምኩም ብ300 ሓደ ሽም ትፈጥሩ ፎር ኤግዛምፕል ኣነ XYZ LLC ለንዳሕፈቲረ then እንታይ ዝሕግዘኒ ለሰይ ሪስክ ዝኾነ ቢዝነስ ትረኣለኒ ገለ ጥፋኣት እንዳሕትፈ እንዳሕተጋገ እንዳሕተኸሲሰ ደድሕርታ LLC own ትገብሮ ታ ካምፓኒ own ትገብሮ ንብረት ዳኣዮም መፅዮም ደዕንውኻ ዳ ኣምበር እቲ ናይ ግልኻ ገዛኻ ድዩ ሒዝካ ፀናሕካ ቼኪንግ ኣካውንት ሴቪንግ ኣካውንት
ናብከምኡ ኣይከዱን እዮም ግን እዚ ብግዝፍ ዝበለ መልክዕ ዝነግረኩም ዘለኹ ኣብቲ ዲቴል ምስ ኣትዎ ድማ እቲ ፕሮሰስ ስቴፕስ ካልእ መዓልቲ ክንዛረበሉ ንኽእል ኢና ንሓፈሻዊ ጀነራል ፍልጠት ስለ ዝኣተና ለማዓንቲ ማለት እዩ ገረ ቴንክ ዩ ሰናይ ሓወይ በዚ እውን ቲክቶክ እውን ከፊተ ኣለኹ ምናልባት ኣብ ቲክቶክ ኣብ ዩቱብ ቻነል ኣለና ምስ ሓውና ኤጀንት ሰናይ ብዛዕባ ታክስ ወይ ከዓ እቲ ግብሪ ዓመታዊ ክፍሊት ፋይል እንገብረሉ መሰረት ኢና ንገብር ዘለና በዚ እንድሕር ጆይን ጌርኩምና ወይ ዘለኩም ሕቶ እንድሕር ስታይ ጌርኩም ሓውና ሰናይ ምሳና ስለ ዘሎ ክነሓቶ ኢና ማለት እዩ ፅቡቅ ሰናይ ሓወይ ምናልባት ኣብቲ ታክስ ክምላእ ከሎ ኣብ ከምዚ ዘሎ ኦፊስ ፅቡቅ ይሰርሕ ፅቡቅ መሊስለይ ይበሃል ኣብ ከምዚ ዘሎ ኦፊስ ንዓይዳ ክንዚ እንዲ ክፈልይልኒ ይበሃል እሞ እዚ ከመይ እዩ እንታይ እዩ ትፍልይነት ብክልተ መልክዕ ክንሪኦ ንኽእል ኢና ሓደ ዝዓበየ እንታይ መሲልካ እቲ ብሞራል ናይቲ ክርዳእ ዝመፅእ ዘሎ ሰርቪስ ዝደሊ ሰብን ብሞራል ናይቲ ከምዚ ከማና ኦፊስ ከፊትና ክንሕግዘኩም ንፍትን ሰባትን ብኡ ኢኻ ክትሪኦ ትኽእል እቲ ትብሎ ዘለካ ሓቂ ኣያክስቶ ዝሓሸ ገንዘብ ይደምልስ እቲ ከዓ ውሕድ ገንዘብ ሂብን ዝብልዎ ነገር ኣብ ሪያሊቲ ዘሎ እዩ ሓደ መዓልቲ ተን ናይ ስልኪ ኩለን ሓንቲ ብሓንቲ መሽጣ ከምፀኒ እታ ቀንዲ ግን ዝጥቀሙላ ኤግዛምፕል ታ ስኬጁል ሲ ትበሃል እያ ናይ ሰልፍ ኢምፕሎይድ ትመፅእ ተኣሽም እያ ቤዚክሊ ሊስን ከርፉሊ ኣብዚኣ ሕጂ ሓደ ነገር ክነግረኩም እየ ብፍላይ መብዛሕቲ ግዜ እዚ ትሪኦ ኣብቶም ገንዘብ ዝቕበሉ ሰባት እዩ እና ሪፋንድ ዝረኽቡ ባይ ዘ ወይ ከም ዝክብል ከለኹ ሪፋንድ ኖ ኢኮኖሚ ክነግረኩም እቲ ቲንኪንግ ኦፍ ሓደጋ ናቱ ሓደ መዓልቲ ግን እንታይ እዩ መሲልካ ድግበር ነቲ ኣታዊኡ ልዕል ድበለ ሰብ ቤዚክሊ እንዳላዓለ ብዝመፀሉ ቁፅሪ ኣታዊኻ ካብቲ ናይ ድኽነት ላይን እንዳወፃኻ ስለትመፅእ ሕጂ እንታይ እንዳገበርካ ኢኻ ትመፅእ ስኻ መሲልካ ነቲ ብታክሲ ምኽፋል ደረጃ ሞር ኣዋፃኢ ኢኻ ትኾን ገንዘብ ኢኻ ታክሲ ኢኻ ትኸፍል ሕጂ ካብቲ ላይን ናይ ፌደራል ፖቨርቲ ጋይድላይንስ ሙሉእ ብሙሉእ በጢስካ ምስ ወፃኻ ቆልዓ ስለ ዘለካ ሪፋንድ ኣለኒ ኢልካ ጋረንቲ ክትገብር የብልካ I can tell you this and ሕጂ እንታይ እዮም ዝገብሩ መሲልካ እቶም ብኮምፓሪሰን ፎር ኤግዛምፕል ሓደ ኤግዛምፕል ኣነ ካብ ኤክስፒሪየንስ ክነግረካ ሲ 30 ደቂቃ 40 ደቂቃ ኢንፎርሜሽን ይእቲኻ መፂካ ቆፀራ ጌርልካ እቲ ናቱ ቦታ ንኻልእ ሰብ ክትባ ትኽእል ከለኻ ወይ ክትባ ከለኻ እንዳተገባእካ you don't know ኣይትፈልጦን ኢኻ ትሰብ ክድውለልካ እዩ ሪፈር ተገይሩ ዲገለ ክመፅእ እዩ 30 minute 40 minute ሒዝካ ኣሎ ይእቲኻ ኣለኻ ብትክክል ዝሃበካ ወረቐት ይእቲኻ ኦኬ ሪፋንድ ካ 5000 ክትብሎ ኢኻ ሕጂ እንታይ ይገብር ኦኬ ኖ አንዳ ከምዚ ተፀበኹ ዓመ ከምዚ እንድነር ሪፋንድ ከመይ ዓመ ዝኮይኒ ሕጂ ትቅድም ኣቢለ ክዛረብ ዝፀናሕኩ ናይ ፌደራል ፖቨርቲ ጋይድላይንስ ካብ ዝተወሰነ ጥርዚ ናይ ኣታዊኻ ምስ ወፀኻ ሞር ብታክሲ መልክዕ ተዋፅእ ሰብ ኢኻ ንስኻ ዳ እምበር እንዳሃሰሰ ይመፅእ ሪፋንድ ካ እንዳወፀኻ ስለትመፅእ ማለት ሕጂ ነቲ ሰብ እቲ መፀካ እዩ ካብ ናተይ ኤክስፒሪየንስ ማለት እዩ ንስኻ በቃ ብኤክሳይትመንት ትሰርሕ ሰሪሕካ ምስ ወዳእኻ እዚኣ እታ ሓቂ ናይ ሓቂ እታ ፃዕዳ ስራሕካ እታ ትግባእካስ 5000 ትብሎ then no 7000 ተፀበየ መፅእ ክሕነቕ ኣለኒ እምበር I'm not gonna accept that ትብለካ ሽዑ እንታይ ትገብር ንስኻ ሕጂ ኣብዚ ተቐድም ዝበልኳ ተስተውዕል ዘለካ ሞራሊ ኣነ እንድሕር ሞራሊ ኮራፕትድ ተኮይነ እንታይ ከምፅእ እዩ በዝን ለጢፈ ለጣጢፈ 5000 ኮነ ንምንታይ 8000 ደይቦ ኢለ ኣለኒ እቲ ትሪክ እቲ ሓደ ትሪክ ሕጂ መብዛሕቲ ግዜ ዝጥቀሙሉ እታ ስኬጁል ሲ ትበሃል ፎርሙላ እንታይ ገብሩ መሲልካ ብፍላይ እንታይ ገብሩ ኣብታ ግሮስ ኢንካም ኢሎም ሓንቲ ቁፅሪ ይእቱ ፅፍሪ ትለክ ነራ ወይ እንጀራ ትስንክት ነራ ኢሎም 1000 ምሽኡ ትብሉ ሽዑ እቲ ወፃኢታት ብወፃኢታት ገይሮም ነታ 1000 ይሃርምዋ ተማም ገይሮም ንኣብነት 1000 ነይሩ ኣታዊያ ዝተረፈ ከዓ ወፃኢታት ናይ 10000 ነይሩዋ ኢሎም then negative 9 ትመፅእ እታ negative 9 ከይዳ ነታ ናይ W2 ኣታዊኦም ወይ ካብቲ ካልእ ተቆፂሮም ዝሰርሕዎ ንዓ ፖዚቲቭን ኔጌቲቭን ናይ ቁፅሪ ተኣሽሙና እንድሕር ዘኪርና እንታይ ድመፅእ እቲ ኔጌቲቭ ነቲ ፖዚቲቭ ይቕንሶ እዩ then የውርዶ ምስ ወረዶ ናብያ ተኣቱ ዘለካ ናብቲ ምእኽል ዝበለ ናይ ፌደራል ፖቨርቲ ጋይድላይን ተኣትሞ
شو تعريفان እንዳወፀት ትመጽእ ታትምለስ ገንዘብ እንዳበዛሐት ትመጽእ now you are happy ኣነ ኣግድሰንን ኢለ ምክንያቱ ሕጂ መቸም ሞራል ክንምህር ኣይመጣና ናብዚ ናይ ሰብ ዳሽሙ ግን really ብጣዕሚ ኢኻ ቴምፕትድ ትኸውን really 30 ደቂቃ 40 ደቂቃ ወጢሩ ሒዝንሲ ኣነ ምስ ዝሰራሕኮ ኸይዱ እንደገና ከይኸፈለኒ ናብ ካልእ ኖ ዘለዮ እሱ ኣይበላዕ ዳ እምበር ዝደለዮስ ግህበ ኢልካ ብናተይ ተኮይኑ ሕጂ ዘለዮ ኸበይለ እንድሕ ኮራፕት ተኮይኑ ርእሰይ እንድሕ ትብዓት ዘይብለይ ኮይኑ ክነፅግ ምክንያቱ ሰብ ክነፅገካን ክቀበለካን ጉቡይ ግን ዘይ መብዛሕቲ ግዜ ተሰብ ብፍላጥ ኣይኮነን ዝገብሮ ብፍላጥ ኣይኮነን ኣለው ውሕዳት ሰባት ኮነ ኢሎም መውት ዳ እምበር 7,000 ተደይረኸበ 10,000 ተደይረኸበ ኢሎም ወስቲኖም ዓጥዮም ወድመፁ ሰባት ኣለው ርእሶም በምን ተኣምረ ከተረድኦም ኣይትኽእልኒ ከምዚኦም ዓይነት ሰባት ሶ እንታይ ይመስልካ بخلت تملك عطرية تحدى رؤوس عاتي وده مسألة ولا مخير كايو مصحف جنسيل كان لقلنا it doesn't matter it does not matter أي قبراني بتحدى وجند ما هنزول كذا اللي هون عايز أقات مني ناي كان استب سكيجوال كوك قصرا حزق الميرا ده قصرا لأني لحد ساعتي 4-5 دقائق عطية then just كي تغفل إن خير الله أنا زخول ورقاتي مالتي so أتي زحاتك كاي حتى أبايت هذا حتى حجي انتاي تقبرو basically انتاي دبهال مسلالو تقرنياس ابتي جنب زلوس امورا اللوندي او مستر قال ويكا اتو قالسي طبق ገንዘብ ዘምንስ حجيتي بيزو كونتي اوفيس تقاب زعصون ستوستنا عمتان دحار كلها مستطلاقيت ناب هدمات متص مالتي سلازي ابايتا زلو حكي كوم يقبري ግን really بليعة دما زي تاسب يلا ندرجة بليعة تفضل أنا نجزء سيد فلتو مزحت سب كم زي أخذ تناخف دايت تحزب درجة يلا نكتب تخلي خا ناو وأنا تتحزي فلتين خلي زخل سب خلي قلت أنا مسلكا دروس قمت تنوح كلاس أنت أيد مسلي زبال استفتحت يدمسل دحر خلت عامد 3 عامد كمصخا يخول ما يريس كمصخا خلو دما انترست مقصعتنا واعي لمن كمصخا نايمن نايت عامد يا زي كونت ناي 3 عامد 3 عامد زي قباكا غنزب بريفان قدمي 3 عامد وصلتها 3 عامد حيسكا يالها مالتي بتناتما تحساسبا سلازي مس انترست مس ريفاندن تملسلهم ناو بنيوترال دخونه وصينا اندح تزاريبنا كورابت دخونه بروفيشنال الله كورابت دخونه سبكا تغلغالو سلازي تخون دلو تزغبا نطراي كوستري مبالي بتي بتنا يتغلغالي بتنا يغلغالو دما زمصت تمصا انا بتخكل نحلناي دي حتت صباح نغون قصالنت صراح مور ويتنس كلوني سبفتوني مور قبالنا ناي سبركب نتي حماق سب اندا الخو نتطعي طراي اندا حسكو حارتي تبيزنسي قس اندا بلك عبلو بفطنت كعب طراي سؤالكا غنفنف حرفرف كتبل مخوان زي كونه then اتنا بنحنا اكال زله بتنحنا وغن زله سب كون حاسبالو بتحد وغن زله سب كعب حق خسرح له حاسبالو كاو حاليفو تاريفو جن ولا حنت دمص ነገር የለን انا ስለ نحنا ولا تحتت دينا ግን መብዛሕቲ ግዜ ዝናሃና ሰብ ከም ትፈልጦ really ታዝረኸባ ገንዘብ ይደሊ ርኢ ንሽዑ እንበር መወዳእታ نحنا او فريم كان ديخا ايرس فريم كان ديخا خبل ይኽእል حجيتو تي بتنحنا زلو اكال اغلغالي انتي زخون دلو مسلكا نتي بلشو زخونه اكايدا يلم دمو دحر نينا ينت بتعي تاشم زغبر سب بسرح ولا يلكمو حجي اوتوماتيكلي ما عندك سيت اب نحو خوينو انت اخذتكم كل السب مور كقبل كم زدل غير كان حق تحسب اكسبوجر عليك تندنسي عليك ስለዚህ እዚ አባይታ ዘሎ حق ስለዝኾነ بكل زلنا سبات ቶም ተገልግሉ ሓደራኹም بزي فلات زاتو سبات سمعوا سبات ስለዘለው ከም ዋይ ትግበሩ this nation is very blessed بتعمي بروح عدي فلاينتهم self employed ሆና سبات ንብዙሕ operation ተዛሃበና سبات you know تا ነትንክፋ ነገር ንገብራ ነገር ከም መርገም ክትኮን ይብላና ብዛዓድ በረኸት ክትኮን አለው ነዛ ዓዲ
مست كل حماق أنا إذا عدي أمريكا is a very very blessed nation نقول أنا استقبلنا حماق أنا قراي نقبر بحدا ولا بتوجن دما توم تقول قالوا دما مخر سمعوا أنببوا يوتيوبات هالو information بشي this ودي اللي هو صبا سنة حوي انتاي منالبات بازي ممرسينا تمغنيات انتاي مسيلك أنا عندي بيوتيوب ممرسي so by the way بفيسبوك نمحلالف عندنا هنا بيوتيوب نمحلالف عندنا بتيك توك بدمتي يسمعنا له مالتي بازي مكبري مغنيات بزح تعزاوي ولا آية هالو انتاي اولد سكول زبحال له أبغزو خفيلو بزح بتلفزيون ويكا بيوتيوب زكاتات السب مالتي نعو كبصحو ስለዝደለኸየ እቲ ዕላማ ከዓ ብኸምኡ ንገብሮ ዘለና ፕላስ እንዳመላለሱ እንዳሕለፉ ክርእይዎ እውን ዕድላት ስለ ዘሎ ማለት እዩ ሕጂ ሰናይ ሃወይ በንፃሩ ናይ ዝኽንብሎ ዝፀናሕና ድማ ከዓ ወነንቲ ኤልኤልሲ ኮይኖም ናይ ባዕሎም ትካላት ዘለዎም ነትካሎም ወይ ከዓ ነቲ ግብሪ ካብቲ ዝሰርሕዎ ንላዕሊ ሽሞም ሓፍ ንኽብለሎም ሽም ናይ ትካሎም ንኽዕብዩ ከዓ እንታይ ገብሩ እዮም ዋላ ዘየተውዎ ክንስኻ ወሲኾምሲ ክንዲ ዝእትየ ኢሎም ክሌም ዝገብሩ ሰባት ከዓ ኣለዉ ንምንታይ እዚ ነቲ ዝመፅእ ትካሎም ሽምሲ ክሳብ ክንደይ ናቶም ኢንካም ግሮስ ሓያል ከም ዘሎ ንኸርእዩ ፅባሕ ንጎ ዝጠቕሞም ነገራት እውን ነቲ ሽም ናይቲ ካምፓኒኦም ንኽዕብየሎም ከዓ ከምኡ ዝጥቀሙ ከዓ ኣለዉ ማለት እዩ እዚ ፅቡቅ ነገር እዩ ክንፈልጦ ዝግባአና ኩላትና እስኪ ኣብ ናይ ኤልኤልሲ ኡበር ድራይቨርስ ክኾኑ ይኽእሉ እዮም ወይ ከዓ ትራክ ድራይቨርስ ክኾኑ ይኽእሉ እዮም ወይ ከዓ ትካላት ድኳናት ዘለዉ እንዲ ቤት ምግቢ ዘለዉ እንዲ ዋላ እውን ንኣሽቱ ክንሶም ግን ብሕጋውነት ኤልኤልሲ ተመርኪሶም ዝሰርሑ ኣለዉ እቶም ዘይብሎም ከ ፍሉይነት ካብኦም እንታይ ይገብሮ ኣብ ፋይል ንምግባር ኤልኤልሲ ዘለዎ ሕጋውነትን ብፀሊም ክሰርሕ ዝፀንሕ እሞ ግን ፋይል ክገብሮ ይደሊ ትናንከር ኣብዚ ፍልልያት እንታይ ኣለዎ ወይ ክግበር ዘለዎ ከም ናትካ ምኽሪ بعبيو أنا أنت أدبل مسيلكاتي LLC زبحال حقاو زخون أكال مالتي LLC basically كالك ترجمو لما صلال مالتي LLC مهلاو تسب ناي جدنا يكونن جن أبتي عالم ناي banking system أنت يدخون دلوا مسيلكا حقاو زخون مهاتو more credential الفترة الكا more تأماننت more تقبلنت eventually إن دعوة خاخت متصخر لها بفلاي نبلغح عالم كتكيد كلها BLLC كتقبرو كلها نجاراتن بنك ملك بحد وجن ترينا مالتي نابنت نسخة جري برودكشن مستوشال كات حيس كانت دا سريح كانت تاكس خان أنا دما SRM Tax and Financial Consulting ويكا دستا Solutions LLC لنا خلقنا company and بتي LLC بتي EIN number انت دا أصريح يوم أنا نسخان نبانك تخيلنا درجات مساسة لأتاوي حيزنا كمان مور عن إن عام زعمنا جن أتقن ترجمه هنا أقولكم في الله يتم transportation زلهم سواء لك عبيتي نجارات كتب على شو خلوا مفلات صدقون دي أتقن ترجمه كم تعنتو يزبلكو LLC مالك بق أتلالي نابن نتا transportation زلوا سبسي كزور كله تخص خيل negligent دخانة سب بقال خاطر ويخل سب كعب أب داون تاون أكابي تخيلوا ببزحت جزيتي homeless أب داون تاون يزكب homeless كارم خير now ألن إنه تعشموا liability full coverage ألن يقال كتبوا تخليهم what if أبكسين قال أنت بتسيح ونبيت فرد قريبة منكم لعلتي liability full coverage and cover قبلكم دخل أدان تدعمتيكم شو أنا بيم كخدوتم لويرات أوكي then أنت دعبزي هول كتقبر زي كالك أخذ كفلة نح زي كالك نتي دموت سبدي نتي مواتي سدرانيت مواتي سبدي ويك نتي تقبر كدامج أخلا يكون insurance كده بنا أخلا يكون تيلم نبتي تعرف كازل بالله ونبرد كان دمج checking account خاص saving account جين LLC نحس أني حكا أنت يا أخذ خون دلله هم تزبلكوا حقاوز خون أكل سلز خون صلال قبل كمان so okay then LLC خبها الكولنسي بخمي ما قدين عن رخبو دبل حطها تبغى حطي متسم مالتي حدثي كاب سكرتير اوف ستيت مايتي زلهم ستيتس انا اجيب تكساس الله تكساس سكرتير اوف ستيت كاب وخيكم اونلاين اللهم اكسس عقمت لكم كاو توصونه ال سي شم تمرسو شم تتحيزكم كيكون كنت سلسته شم عبد المتحزكم صالحمو
then search تገብرو تشم دحته تحيزو ኮይኑ ናብ ተሓንቲ ሽም ትነጥሩሞ ሽም ተውፁ ምስ ሃቡኹም about 3 days ብናይ ቴክሳስ ንክዛረብ ኮይነ 3 መዓልቲ ኣከባቢ ይወስደልኩም ነታ ሽም የፅድቁልኩም then ሕጋዊ ዝኾነ ዳክሜንት ኣለኩም ንዑ ሒስኩም ኣብ IRS ዌብሳይትኩም ከይድኩም ከዓ EIN ክሬት ትገብሩ then ንዑ ነዝን ክልቲአን ሒስኩም ናብ ባንክ ከይድኩም separate bank account تخفتو بشمكم مشمكم استلاجب زي كونه بتشم نايتي LLC بتي ناي LLC EIN of course نسخاتكم يهم owners نايتي تعشم تكونوا نايتي bank then بتخكل زعتو أتاوي دوت أتاوي ناي بيزنسكم ناوياتو بتخكل كأوتس دوموزن حتوصل لهم كأو كنا بناي لهم account تحلفوا بتخكل تتخيلوا كم زخ تقبروا يدو مرات كم زند حقيركم already to structure نايتي LLC مهلاو بسرعة حيسكم وصل بصنعكم God forbid حما أنا قرن ده حقات منكم أبكستن قال أنت تبتيحو then time تقبروا they can go after the LLC own تقبروا جنزب النبرتن بتاع LLC own تقبروا يخدوا كأونن يجنا بعهم دم سئ ولا ون مخنيار already مكلاخلي من دق جيركم علىهم سلال جيركم علىهم سلزي زي مثل سلتفللي نايتهم self employed دخون بزي LLC بصرحهم توم self employed دخون ب LLC بصرحهم تفللي يزي تياتهم مور نابلغ عالم كودو خلو حمان تقاتيمو مور نابلغ عالم كودو خلو مور تخد بالنتالهم እንደገና ድማ ሽግር ተፈጢሩ ድማ ደድሕርቲ ንብረት ናይቲ ቢዝነስ ዳምበር ናብ ጉሎም ኣይነፅኑ እቲኦም ድማ ቃልዕም ዝኾኑ ማለት እዩ ታሽም ጌርካ ኣለኻ we're going to destroy you whatever ገንዘብ ኣብቲ ዘለካ ዲ ንብረት ዘለካ ዲ ኢሎም ታሽሙ ክገብሩካ ይኽእል እዮም ስለዚ እንደገና ከዓ ናብ ልቕሕ ዓለም ክትከይድ ከለኻ ናብ ባንኪንግ ሲስተም ገለ ዝሃቡን ክትብሎም ከለኻ مور تحدث LLC زلوا سبي تقبل مزلوا إذا قبلنا نت LLC موسعكم مور بفلايتهم تقيت الزارب I'm not selling here I'm telling you an information شيء تخوين أنا شغل لي بتعمل فتاتي تعمل شيء قل for the sake of your family your house whatever checking account saving account زلكم شغل مستفترة خي تبلعوا LLC جبروا LLC ويبقلهم عقمت لكم ترى كونوا professional delay كم زخماي مالتي then شعوتي أكايدا نايت business صوري نصور يخون مالتي and ودي الله yeah thank you سنة هاوي I hope نصرتي أنا عاي كم زي بريتيا مخنياتو انتايو نحن سابين فلتن نسألنا مسألنا تراي بتنحنا من قدي كنكاين نسألنا اتوتسيتو خا يا امودات عامت كنري خلنا خا كل جزء لكن زي ايكفلكم نقولمو افتي زخونه غزا مغزا بصح خلنا وي بشمنا زخونه عينت لونكن مصح لكن افتي جروس انكم يحسينامو شو كابتي دليتاتنا كابتي كنغبر ندلل يعنكفنامو نعو كريت كنقبر كامل شو جزء وستلنا سلازي كله بروهيو كاب كم زخنتن كا زعدمي مالتي بفلاي كات يوم سيلف امبلوي كوينا خا بناتنا رئيسي نسرع ندرالينا اذا خا افتيناتنا انكم افتي كليم ابقى براون صباح نقول عنا نتشمايت كامبانون كم سنه حاولنا زولو نخعبي حاجه زي كونن سلازي يتزلنا ابغزي اندحرجرنا صبوي اسكي مسناي سدرابيتو وي كامناي كم تزبلكايو جانسي مورك مصني يدلي كمتي كل شيء ولا بعد تكال كونسي بشمتكال فلايكا زخونه حدش توصل ነገር ምሕራብ ይስኻ ረኮመንድ ትገብሮ ወይ ካ እዚስ ከምዚ ክኸውን ኣለዎ ክኸውን የብሉን ትብሎ ነገር ምሕራብ بريفاند መልክዕዳት ኾን ደላ ታሕተኻ ምለሰካ ገንዘብ ያ ምስ ሪፋንድ ተኣሳሲርካ هو فايلينج ستاتس على الناس اللي نبرناتهم سينجل دخونكم تمرعوا just kidding تخونا قلنا يبحك حكمت على اللي حدثي انت يقبل دليل مسيلكاتي تطعموا بزين رأيه انتم نقرناتهم for example single تخونكا تي standard deductions بهالقصري اتقناسي ويكانتي growth نتي اتاوي خادا هرملكا
ንእሽተይ ይኸውን 13780 እንተዳ ኮይኑ ናቱ ዳብል ድማ ሜሪት ትኾንካ እዩ ስለዚ ተመርዓው ዝብለኩም ዘለኹ ብኾኑ እዩ ምክንያቱ 27,000 መጀመርያ ይህረም እሞ ተኣታዊኻ ሜሪት ንዝኾነ ሰብ then ይውሕድ እቲ ሕሳብ ትገብረሉ ዝተርፍ ተረፍ ገንዘብ ኣብኡ ሕሳብ ገብሩ ከለዉ ታክሲ ናይ ምክፋል ዓቕምኻ ይውሕድ ወይ ድማ እንድሒ ኣታዊኻ ኦልሬዲ ንእሽተይ ነይሩ ከዓ ዝምለሰካ እቲ ከፊልካ ይፀናሕካ ፌደራል ዊዝሆልዲንግ ይምለሰካ ናው እዚ እቲ ብጣዕሚ ሲምፕል ናይ ታክሲ ሕጊ እዩ ካብኡ ድማ ክልተ ዓይነት ዲዳክሽን እዩ ዘሎ ሓደ ኣይተማይዝ ሓደ ከዓ ስታንዳርድ መብዛሕትኡ ሰብ ዝወስድ እቲ ኣይተማይዝ እንታይ እዩ ከም ትፋሽማ ኣይተም ባይ ኣይተም ኖ እትሳትኩም ዝወሰንኩም ለይ ስታንዳርድ ዲዳክሽን 13,000 27,000 ልዕሊኡ እዩ እቲ ናተይ ወፃኢታት እዚ ኣይተማይዝ ዝብል ኣለኹ ምስ ቢዝነስ ኤክስፐንስ ከይተተሓዝቦ ኣይተማይዝ ዲዳክሽን ክነግረኩም እቲ ዝርዝሩ and ኣለኒ ባዕለይ ኣይተም ብኣይተም ካልኩሌት ገይረ እዚ ክሌም ክገብር እየ ንዝብል ሰብ ከዓ ይፈቅድሉ እዮም ኣይርስ ከመይ ተልካኒ ንኣብነት ሜዲካል ጋድ ፎርቢድ ዓመትኩም ዓመት እንድሕዘይ ነይራ ሜጀር ዝኾነ ሜዲካል ኮስት እንተረኣ ነይርኩም ሰርጀሪ ድዩ ገለ ድዩ ገለ ማዓት ኮስት ኣለኩም ናው ሜዲካል ኤክስፐንስስ ኣሎ ናብቲ ዲቴል ካል መዓልቲ ክነኣቱና ቤዚክሊ ባይ ዘ ወይ ታክስ ክንዛረብ ከለና سؤال دحي عبتات حتى تقوى زلزل تراين دحي خيدة نعمقت سلازاتو بورين كي خونكم مثلا سؤال كاب بسفح نجار يعني نجاركم دلوا جن حنتي نجار نتيل نانت راقم ندح الحجة تزاري ناقن تحت خناتو نخلينا حجيجن دا أتخا داك فحقايتي زربا زلوا بايدر for your information سؤال زي حد فيجرات قال منا drop كجبر أيضا لني حد غلط so anyways medical expense including dental دلوا انت دا cost تصنيحكم جزاء أون تجبروا تخونكم property tax علىكم interest لكم عندنا sales tax اللو تخافلوا عندنا charity نبيت كريستيان دهابكم ترايزي كونه دما نمسكي دهابكم عندنا نجبر سنوات non profit organization دهابكم ب GoFundMe non profit organization بسببكم زين قل لي قال ما هاب نشي احتاطي زخونه نجاري سلا زخونه عندنا دما كان proof معناته تي توم نون بروفيت اورجانيزيشن تي ناي ذا واصهم وغنزب مساتهم قديت عليهم حبريتا خغبركم هبوهم ማለት እንደዚህ ይብካና ነርካሞ ኢሎም ሪፖርት خغبሩ እቲ ጎፋንድ ምን ህቦ ሓፍትና ሓሚም አላ ከምዚ ገና አላ ገለ አቡ ትንቀቁለኩም ካልእ ክንዛረበሉና ስፋለ መዓልቲ በርዘን 5-6 ዓይነት ነገራት አጠራቂምካ for example ልዕሊ ሜሪት እንትኾንካ አና for example ሜሪት እንዴ ልዕሊ 27,000 ክመጽእ ዝኽእል ቁጽር እንተዳሃልኒ ኮይኑ ኖ እትናትኩም ትብኑ ዘለኹም 27,000 ነታኣታዊ ይድቕንስ ገንዘብ ይትረፈኒ ናተይ ባዕለይ ኣይተም መረጋገፂ መርትዖ ዘለኒ ረሲት ዘለኒ everything ባዕለይ ገብሮ የለ ነታ 27 ክሓልፋ ክእል ሕጂ ቀናሲ ዝኾነ ቁጽሪ ስለ ዝኾነ ዝብለካ ዘለኹ item wise deduction the more you have that more ነቲ ኣታዊኻ ትሃርሞ ስለ ዘለኻ እንተዳ ብጣዕሚ ዓቢ ኣታዊ ሃሊካ ኮይኑ እቲ ታክስ ትኸፍሎ ንኣብነት 20,000 እንድሕር ኮይኑ بستخدم متن بستخدم كام متن أو 15 أو 10 تختار تخليها ربح كلها أنت already زقبل صدقن already up to poverty guidelines دلوا صد عتاويو أفتنا يدخلنا بوتا زل عتاويو جن دمان تايز جبرو نتي ريفاندو مور لعبيون دمكسب زي تحد ربحي قال دما كريدت زبال نقرأ كريدت كل تعانت كريدت دحر deduction كريدت متسب credit standard as a non-refundable credit بحاله refundable credit بحاله it's a non-refundable credit net tax from ترايد هارمو أو يصرف جنزب ترى هاللي خوين بملك refund أي مثلاً سلزي تهونا جن كفلت ترى أخونكم net tax from سلزي عليه توصي تطبق سلزي متس حدا تربح المجدي it's a refundable credit كن for example children اللوسة كل هذا اللوسة child tax credit allow I mean EIC earned income credit allow additional child tax credit allow كم زي مثلا نجارات refundable ስለዝኾነ more Mr. Tax Professional بصراحة الكونسبت كم فلتت حسكمه by the way حدا تريك بكم نسمعون السبعة استوصلنا ترم ناي tax زفلت سب كتكرر لهم وين
ሓደ ነገራት ምድርባይ ጽቡቕ ይብጣዕሚ እንታይ ይዝገብረና ንዓና okay then he knows what he is doing ስለንብል እንታይና ንኸውን ብስነ ስርዓት ኮሚኒኬት ይገብርኩም ኣነ ንኩሉ ሓደ ሰብ ይብል ሓንቲ ሽግር የብለይን ግን ንእሽተይ ዝፀገበ ሰብ ክላንታይ ስኻኸድካ ካልእ መፀና ዓይነት ከምኡ ናይ ቢዝነስ ጣሽሙ ዘይርድኦ ሰብ ንእሽተይ ሓደ ቃላታት ሒዝካ ምፍላጥ ስታንዳርድ ዲዳክሽን ኣይተማይዝ ዲዳክሽን ገለ ምፍላጥ ፅቡቅ እዩ ከድካ ሽዑ ምስቲ ኢፊ ዝኾነ ሰብ ፕሮፌሽናል ትብሎ እንዳሕከድካ to begin with ወይ ካልእ ክትቀይር ትኾንካ ሓደ ቃላታት ምድርባይ ፅቡቅ እዩ ዝሰርሕ ይኾምታት but anyways standard deduction itemized deduction refundable and non-refundable credit እሱ ምግባር እንደገና ድማ ተማሃሮ እንተዳኹምኩም American opportunity credit አሎ lifetime credit አሎ እዚታት ናብ ረብሓ ናብ ሪፋንድ ዘምፅኦ ሰብ ሞር ካዕቤሉ ዝኽእል ይዕቤሉ ነቲ ኦልሬዲ ከፋለ ዝኾነ እቲ ኣታዊኡ ድማ ካብ ፖቨርቲ ጋይድላይን ዝወፀ ሰብ ተደኣ ኮይኑ ግን ሪላቲቭሊ እቲ እዚታት ብምግባሩ ነቲ ታክሱ ይቕንሰሉ ማለት እዩ ተረብሓ ኩላትና ብከምዚ መልክዕ ንረኽቦ ብኽልተ ኣካል እዩ ነጊረካ ብኸፋልን ብተቐባልን ማለት እዩ ወዲ ኣለኹ ያ ጽቡቅ ምናልባት ከምስኡ ኮምፔር ክንገብራ ሓደ ሰብ ኮመርሻል የሎ ወይ ኣከራይ ገዛ ይኸውን እሞ እቲ ፋይል ክገብሮ ክሌም ክገብሮ ዘለዎ ምናልባት እንታይ ኣፍተር እስቲ ያለና ኢለ ዳኣምን ሕጂ ገዛ ክህሉ ይኽእል እሞ እቲ ክሌም ክገብሮ ዘለዎ መንገድታት ኣሎ ድዩ ፍሉይነት ካብቲ ናይ ካልእ Oh, that's fine by the way. I've taxed ስለዘለና ናይ ግድን ብስሩዕ ዝኾነ ተኣሽሙን ከይድ የብላን ሰብ ጥራይ ኢኖቲ ፍልጠት ድማ ቀስ እንዳበልካ ዝጠራቐም ነገር ኣይኮነን ሎማዓንቲ ዝተዛሪብና ሲ ኩሉ ክዝክርዎ እየ ማለት ኣይኮኑ ሰባት ስለዚ እንታይ እዩ yes ኣካረይት እንድሕኾንኩም ሰባት ገዛ ተለኩም basically make sure roughly ናብ ከባቢ 22 ዓይነት ኤክስፔንስ ኣለኩም example ኣነ በቲ ሜሞራይዝ ዝገበርኩ ክዛረብ ተኾይነ ዝዓበየ for example to costukum እንታይ ዝኸውን ደሎ property tax interest ኣለኩም እንደገና ድማ እዚ ዝዓበየ ሳልሳይ ዝዓበየ ድማ እቲ ቀዳማይ ኮይኑ ዝዓበየ ደሎ ከዓ depreciation ናይቲ ገዛ ማለት እዩ depreciation ብዙሕ ግዜ የዳናገር ይሰብ ተማዊት ረኺበላ ማለት እንዲ ትርጉም ኣነ ብትግርኛ እርጋን ናይ ሓደ ንብረት ንበሎ ብዙሕ ግዜ ሓቲቶም እዮም እዚኣ ጽቡቅ ብላዕለና ትንክፊለ እንደ እርጋን ናይ ሓደ ንብረት ማለት እዩ basically በእንግሊዝኛ ተዛሪብናያ wear and tear of an asset ማለት ንብረት ማለት እዩ ኣታዊ ጀነሬት ዝገብረልካ ንብረት ኮይኑ asset ይበሃል ናይ accounting term ስለ ዝኾነ so ta depreciation ማለት እርጋን ናይ ሓደ ንብረት ማለት so لما أنت زيادة تجزئة زابيرو زياسي بقرش تجزئة دحري عمتي بقرش خشت الكات دحيلا كان عها نو زيادة نعمت اللي على جزئة خيا بقرش 10 سنتيم من بر شت اللي أريجاني أطول النغلات 9 سنتيم سنابي خيدو دي سيدا depreciation بزغلة لما الكل من مزرابي تا 9 سنتيم سي depreciate كوين على cost كوين على سبقنا جرو نبكال دا أخي أتنبر by the way إن حلو خير سخرب زلوا على جزئة tax يوتأكاي እቲ ጽቡቕ ነገሩ depreciation ኩሉ ግዜ ጠቃሚ ብፍላይ ነቶም self employed ዝኾንኩም ሰባት ብስኬጁል C ፋይል ትገብሩ ናት ስኬጁል E ስኬጁል C ፋይል ትገብሩ ናብ ፋይናንስ ዓለም ክትወዱ ከለኹም እቲ depreciation add on number ያ ትድመር ቁጽር ያ ናፍታ net incomeኩም basically ናብ ካልእ ኸያቶ ኣብዚኣ ክገድፋ ስለዚ እንታይ እዩ ዝገብረኩም ዘሎ depreciation win-win situation እዩ ዝበኩም በቲ ሓደ ወገን ታክስ ትከፍሉ ከለኹም ነቲ ግሮስ ኢንካምኩም ስለዝሃርሞ ይውሕድ እቲ ኔት ኢንካምኩም በቲ ሓደ ወገን ከዓ ነቲ ወረቐትኩም ናብ ናይ ታክሲ ወረቐት ናብ ፕሮፌሽናል ናይ ባንከር ወይ ሎን ኦፊሰር ከም ዝኸማይ ትብሉ ከለኹም ዝድመር እዩ ኣብቲ ኔት ኢንካም ትድመር ሕጂ እንታይ እትኸውን ደላታ ዊን ዊን ሲቹዌሽን ብክልቲኡ ትዕወቱ ማለት እዩ ንእሽተይ ታክስ ትኸፍሉ at the same time ከዓ ንፋይናንስ ዓለም ከዓ ትሕግዘኩም ቁፅሪ ብጣዕሚ ቶም ብፍላይ ትራክት ዝውሩ ናይ መኪና ዓይነት ቢዝነስ ትገብሩቲ ግዝፍ ዝበለ ንብረት ስለ ዘለኩም depreciation ከይትርስዕዋ depreciation ሒዝኩማ ነዚኣ ኺዱ ናብቲ ፕሮፌሽናል
ሰብኩም ማለት እዩ so now እቲ ኣካራይ ዝኾነ ሰብ ቢዝነስ ዘሎ schedule E ዝበሃል ፎርም እዩ ዝመልእ ታ schedule E ጉግል ተጌርኩማ ትዝርዝር ብምሉእ ኣለኩም ካልእ ትረፍ ከይትርስዕዎ ነቲ ካራይ ቸክ ክትቅበልዎ ናይታ ወርሒ ክትከዱ ከለኹም ካብ ገዛኹም ናብታ ገዛ ነታ ጋዝ ተውፅዋ ንሳ ከይተረፈት እያ as an expenses ተኣቱ ከም expenses ተኣቱ ካልእ ትረፍ ስጋብ ክንድኡ expense ፕሮስት ትኸልኹም ካብኡ HOA ኣለኩም cleaning and maintenance ኣለኩም repair ኣለኩም እንደ ፍሪጅ ገዚእኹምሉ ነቲ ተኻራይ እቲ ፍሪጅ እንድሕሪ ተበላሹ ናቱ ኮስት ሎ ዲፕሪሺየሽን ኣሎ ሓደ ግዜ እቲ ሃስል ትፀልእዎ ቡምባ ተሰይሩ ገለ ተሰይሩ ገብረናትካ ገረናትካ ጥራይ ንስኻ ኣካራይ ተኾንካ ሽግር ኣይኮነን ምክንያቱ ንስኻ በዓል ሞያ ገለገሊኡ ግን ዘይክእል ኣሎ እዚ ከምዝን ወዲ ከምዝን እንተደኣ ረቢሽኩም ሓሳብ ቡምባ ተሰይሩ ሓሳብ ሸቃቅ ተበላሹ ይብልኩም ተኮይኖም ነታ ገዛ ይሕሊፍኩም ናበይ ትብዋ ናብ ፕሮፐርቲ ማኔጅመንት 8% ዲ 10% ዲ ነቲ ፕሮፐርቲ ማኔጅመንት ከፍሎ ኩላ በዓል ይገብረልኩም ትሰብ ማለት እዩ በዓሉ ፕሮፌሽናል ፅውዕ ገለ ክስበር ከሎ ሄድ ኤክ ይብልኩም ነቲ ፕሮፐርቲ ማኔጅመንት ዝህብዎ ፐርሰንቴጅ ንገዛ ርሱ as a commission cost as a expenses ትእትዎ ኢኹም ስለዚ እዚኣ ትመስልታ ናይ ኣካረይቲ ዝሓተትካ ፅቡቅ እዩ ምክንያቱ ጠጠው ኣቢለኒ ኢኻ እንተ ድወፅእ ሃልየ ኮይነ ዘረባይካ እንተ ኮይነ ዲቴል ተዲረ ናይ ዲፕሪሲዬሽን ሲ ኣብቲ ናይ ገዛ ምግዛእ ኣምፂና ነርና ኣብ ፅብቕቲ ሰዓትካ ንዓ ንምምፃእ እታ ሕቶ ታክሲ ናይ ኣካረይቲ ኣምፅያ ዝነበርኩ ስለዚ ቴንኪዩ ሰናይ ሓወይ ምናልባት ኣብዚአን ድሰገርናየን እንድሕር ኣለየን ኮይነን እውን ናትካ ተወሳኺ ኣዝ ሬኮሜንዴሽን ከምቲ ኣብቲ ስራሕ ኣብቲ ሞያ ዘለካ ዝበዝሕ ግዜ ማለት ሰባት ብጌጋ ርድኢት ንገብሮ ኣሎ ሕጂ እስኻ ካብቲ ናትካ ተመክሮ ክእረም ኣለዎ ኢልካ ትሓስቦ ነገር እንድሕር ሃልዩ ብፍላይ ከዓ ኣብቲ ናትና ኮሚኒቲ ንጉዶ ዘለና ነገራት እንድሕር ሃልዩ ምክንያቱስ ብጌጋ ሓሳብ ካብ ዘይምርዳእ ብዙሕ ነገር ዝጎድለና ነገራት ኣሎሞ ምስቲ ሞያኻ ተኣሳሲርካ ክእለ ኣለዎ ትብሎ ሓሳብ እንድሕር ሃልዩ ተቐንዲ ኣነቲ እንታይ ሽው እንዲ ቤዚክሊ እቲ ናይ ሓሳብ ዓለም ናብ ግዙፍ ዓለም ድመፅእ እዚ ኩሉ ነገር መጀመርያ ካብ ሓሳብ እንዲ ድምንጩ ሓሳብ ድማ ብተፈላለየ ፅልዋ ናይ መፅሓፍ ድዩ ናይ ሕብረተሰብ ድዩ ዝዓበናሉ ድዩ ዘለናይ ዓዲ ድዩ ዓርከይ ትብሎ ድዩ ገለ ብተባራሪ ኢንፎርሜሽን ስኢሉ ብንፋስ ድመፀ ኢንፎርሜሽን ዝረከብካዮ ማለት ጥልቀት ዘይብሉ ገፊሕ ዘይኮነ ኢንፎርሜሽን ወሲድኩም ዝተዋቅዐ ነገር ኣይትግበሩ እያ እሳ ሓንቲ ካልእ ድማ እታ ናይ ሪፋንድ መልክዕ ትብል እዚኣ ሕጂ ባይ ዘ ወይ ኩሉ ግዜ እቸም I have to say this all the time ሪፋንድ ክትወስዱ እንተደኣ ሃሊኩም ኮይኑ ውሰድዎ ሳንቲም ከይተርፈኩም ታክሲ ክትከፍሉ ዘይግባኣኩም እንተኮይኑ ንምንታይ ታክሲ ትኸፍሉ 10 ሳንቲም ከይትኸፍል ኣርጊፀ ክነግረኩም እዚኣ ግን ሕጂ ናብታ ናይ ሪፋንድ ክምለስ እየ ነቲ ሪፋንድ ዝምለስ ብሪፋንድ መልክዕ ይር ኣፍተር ይር ዝሓስብ ሰብ year after year ዝሓስብ ሰብ ብፍላይ ሕልሚ ናይ ቢዝነስ እንገለ እንተለኩም ገዛ ናይ ምግዛእ ገለ እንተለኩም you have to really be careful ንምንታይ መስቲ እቲ ሓደጋ ናይቲ ቲንኪንግ ክነግረካ ናይ ሃፍታማት ተሓሳስባ ናይ ድኻ ተሓሳስባ ማለት እዩ በቲ ንኣብነት ኣንተይ ከም ዝበልኮ እቲ ኣታዊኻ ኣብቲ ናይ ፌደራል ፖቨርቲ ጋይድላይንስ ስዊት ስፓት ዝኾነት ኣላ ምእኽል ዝበለት ኣብኣ ምስ መፀት ሪፋንድኻ ዕብይ ዝበለ ስለ ዝኸውን ኩሉ ግዜ ንሰምዖ ነገር ኣሎ ማሓዛይዳ እሞ ኣስቴር ማሓዛይዳ ክንድዚ እንዲያ ረኺባ ክልተ ቆልዑ ሒዛ አንዳ ክልተ ቆልዑ ሒዘ ንምንታይ ከም ዘይረኸብኩ እንዳበይ ክስተ ከም ዝረኺቦም ገለመለ ይዛረብ እንዴት ሰብ በዛ ዓመት ዝኮ ኮይናትለ 10 ሺህ ሒቦም ይበላ 10 ገለመለ ሺህ ሒቦም ከምኡ ሰምዕ እሞ እንታይ ይኸውን ሰብ እቲ ቲንኪንግ ናይቲ ፖቨርቲ ጋይድላይን ቲንኪንግ ብኡ ይቀየድ እሞ ብኡ ብምንታይ ይውሰን በቲ ናይ ሪፋንድ ኣተሓሳስባ ይውሰን እሞ ንኣብነት ሓደ ሜሪድ ዝኾነ ሜሪድ ፋይሊንግ ጆይንት ዝኾነ ሰብ
كاب أتاويخا between تي income كا between 15 about 15,000 all the way to 63,000 تبع خوينو then earned income credit كا كندي زخوني زبل تاشمولو أبتي ببزحتو جزي نتريفاند حافظ بلو تا EI تبل فلاي كل عزل لكم سواد now انتهي دبل دلخو بتنساتهم لك عمو زلو كابزي استقابزي تخوين أتاويخا عند زريفان كتركب يخا دبل أمورهم كيكية دمو opportunity كحلفكم عدلات أبكميهم زلو كحلفكم زقات أمن أنا خنا قرأك for example بتناي مود أتا رموش تو خنا أتا حساسبة با انتاي تاكس تخفل دي نمزين دحدي يبونو خوينهم دا ريفان دا انتاي دا سرح لني دبل أتا حساسبة for example زي أنو سدا مغنياتو سي حدا سبسي أنا عسرت حموشتا شح إكسترا خسرح أدل كلوس تعسرت حموش شحس لزوسخة بسرح ثلاثة شحن الحقوديلاتو حدا قلعة اللوس then okay offset نقبرت ثلاثة minus 15 عسرت خلته هون على مالتي إذا عسرت خلته رهيس وباعلو بناتو قلبت متى ثلاثة شح تعريفات عسرت خلته offset ولا بو offset انت جرنا هم يسرح عندي تاكس then نتزقبر كايو مور يركا دمت أخايو كما opportunity زي مرأيكا لا انتاي سريحنا نعوام قال مال اندحت بالكونكا بهم عينة التحساس بقى كي دومو تي عدلات كيس المتون معناته عدلنا تزليون تناديون يزمت كونيل كاس you have to sniff like a dog برسول كازي بقى وجع عند بالك حكي قال ما لا يمسك كان عدل you have to sniff زعبات أولا فلت غينا قريب صحاح وعلالني that obviously بزعل موياتو خوينو كبيا زيا نبيا فيديو آخر أنا يقدني بعلي دلين أبتك تكادين أبتأشما خاطلني كم يكمل صراحة سؤال كازمة سنجر سلزي كونه باتي نايدخلنا thinking كي تغيروا حدا راهم زي أتا عند مخرناتي وناتو تي دخلنا مرجعي by the way بفلا بزعدي أبعد الناس كم تطلع تخلني تي سالسة عالم بسالسة عالم سلزلنا أفريقيا زلوا سلزو كونه تي بزح فترة نجر سلديلا أبزقن بتعمي أسرح دخلنا مرجع دخلتكم تقولك تقولك إيه دخلتكم تخليها بزي ما جناني تبقى كذا جن بتحساس بايد غير التحساس بايد غير ما يقدر أنت مرتين اللي كان وعلو خايدو السنة مثل أنتوا علتوا السنة بتاع التحساس بايد يقيدكم حدا راهم أنت دا الزرار بايد دفرتها اللي وخينه دقنا آتي الزرار بزلهم بهم مخيط غيروا ما نابزيد المجر أبزيد المجر كيت صنحوا نابزيد المجر كيت خودين لكم الله ودي الله غيره كان سنحوا ناي بحكي كم زي تدلنا دلو مالت انتاجي نتمافتو ما يزلهم ما افتسرح زلهم ما افتعود زلهم كم زي غيركم جزيهم وفيهم افتي من كاحنا يتحبرت سبنا المفلات عاوي ترى كدليكم يخنصبو يكم ينخا تصبو نغرب ساعات زي بزحات لكم كم نغبركم نتي ناتنا بفلايك افتي نيشتي جنريشن دلو منسات نخنفلت تنقحنا لهم السخان كما حمزة أمسل يحواتنا يتزلكم ما يوجههم كتزاروا بخلهم يا المجمرة جزية وسدي جن دفلتت عابينا خلاتنا نقول زلنا نحن فلت كاسل إذا حق زلنا كتتوابع زلكم يوم من الوقت يا تي ترست بزح كخون سفيح كخون غيري مستنات كاد ذي رأينا جن من الوقت اندهر أفتنا كالون أب تاكس ترايد يكونه أب لون أوفيسر ياها كالون أبناء هيلث إنشورانس ون كمو تنتف يخا مالتي بحافشة أبزي أتغاليل كاكتب له تدل نجر نهر ليون نزكاة كخلنا أدلك نبكان خلينا تدلنا كفلت أزلنا خا نحن أخذ مسد ما yeah definitely تي مزحت زي تاكس بنات زاريمنات إنشورانس ندل سب فلاي بماركت بليس كأكمل دي أوباما كيرز بحال already open it enrollment زلا أمين annual enrollment زلا حجي annual enrollment مالت مزجبا دي جمر اللي أبور حاسة حدا اللي حدا يرجمر all the way سجاب ديسمبر وحاسة خلته عسرت حامش تيجي غير مالتي كنت مزجب زلكم سبات أنت أنا إنشورانس هالكم ديبلكم كوينو
ፋንድ ዝግበር ገንዘብ ኣሎ ማለት እንድሕር ደለኹሞ ንዓኹም ይተርፈኩም ዳንበር ብፍላይ እቶም ኣታዊኹም ንእሽተይ ዝኾነ ሰባት ተጠቐምሉ እቲ ንእሽተይ ኣታዊ ሓፍ ዝበለ ሰብ ብዙሕ ከምቲ ዝብልዎ ሓደ ሽሙ ናይቲ ኦባማ ኬር ኣፎርደብል ኬር ኣክት እንድዩ ዝበሃል ኤሲኤ ሪሊ ኣታዊኻ ሓፍ ዝበለ ተኮይኑ ብዙሕ እቲ ኢንሹራንስ ጥቕሙ ብዙሕ ኣይኮነን ኣብቲ ክሪኦ ከለኹ ካብቲ ኤክስፒሪየንስ ማለት እዩ ስለዚ እታ ታይሚንግ ፍለጥዋ ኩሉ ግዜ ዓመት ወርሒ 11 ዕለት 1 እያ ትጅመር ትኽፈተላ እዚ ሓለፈኩም ሰባት ኣብ ወርሒ 12 ኣብ ወርሒ 12 ዕለት 15 ከዓ ትዕፆ እዚኣ ተቐዳሚት ዱ ዴት እያ ነታ ወርሒ 12 ዕለት 15 ትሕልፍዋ ሰባት ግን ስጋብ ወርሒ 1 ዕለት 15 ትቕፅል ዘላ ዓመት ትቕፅል ማለት እዩ ሓንቲ ወርሒ ኣላታ ኤክስትራ ግን ነቶም ቅድሚ ዲሰምበር 15 ዝተመዝገብኩም ሰባት እቲ ኢንሹራንስኩም ኣብ ወርሒ 1 ዕለት 1 ይጅምር ኩሉ ግዜ ነቶም ነታ ዲሰምበር 15 እንዳሕለፍኩም ሰባት ድማ እቲ ኢንሹራንስኩም ኣብ ወርሒ 2 ይጅምር ማለት እዩ ስለዚ ሓደ ዘሎ ካልኣይ ናብቲ ኣሰራርሓ ኣካይዳ ናይቲ ኢንሹራንስ ከመይ ከም ዝኾነ ክነግረኩም basically again ኣታዊኹም relatively ውሕድ ተኮይኑ እዚ ከማን ፌደራል ፖቨርቲ ጋይድላይንስ ዝብል መለክዕ ኣለዎ እቲ ንሳቶም ድህብኩም ሓገዝ ባይ ዘ ወይ ዓንቶ ብዛዕባ ታክስ ምኽፋል ንዛረብ ነርና እቲ ንኸፍሎ ታክስ ንገዛርሱ ኣብዚ ተጥቕሙ ትሪኢ ከዓ ብጣዕሚ ደስ ዝብለኒ ሳምታይምስ ገለገለ ሰባት ብዜሮ ዝረኽብሉ ኢንሹራንስ ኣሎ ምክንያቱ ነቲ እቲ ኣታዊኦም ሲ እቲ ወሃቦም ሓገዝ ፕሪሚየም ኣድቫንስ ታክስ ክሬዲት ዝበሃል ኣሎ እቲ ዝህብኩም ሓገዝ ሲ ሙሉእ ብሙሉእ ነቲ ዝመረፅኩሞ ኢንሹራንስ ስለዝዕብሉሎ ካብ ጅባኹም ዝወፅእ ወርሓዊ ክፍሊት የለን ወይ ድማ እንታይ ይበሃል በቲ ናይ ኢንሹራንስ ቋንቋ ፕሪሚየም ይበሃል ማለት እዩ ናው እቶም ዘይፈለጥኩሞ ፍለጥዎ ተጠቐምሉ ኣብ ገለገለ ኣጋጣሚ ኮስት ኣይገብረኩምኒ ወርሓዊ ዝብል ዘለኹ and ከመይ ይሰርሕ እንተዳ ኢልና ብመጠን ኣታዊኹምን ብመጠን እቲ ዘለኹሞ ኤርያ ዚፕ ኮድን እቲ ሳይዝ ፋሚሊኹም እቲ ዓቐን ሳይዝ ናይቲ ቤተሰብ እሱ ኣብ ግምት ኣትዩ እቲ ድህብዎ ኣድቫንስ ፕሪሚየም ታክስ ክሬዲት ዝበሃል ኣሎ እሱ ይህብኩም እሞ ነታ ቁፅሪ እቲኣ ንዓኹም ኣይኮኑ ድህብኩም ነቲ ዝመረፅኩሞ ኢንሹራንስ ካምፓኒ ካሪየር ይበሃል በቲ ናይ ቋንቋ ናይቲ ኢንሹራንስ ንዑ ይኸፍልዎ ወርሒ ወርሒ ኢንሹራንስ ኣለኩም ማለት እዩ ናው እቲ ኢንሹራንስ ከንታይ የጠቓልል እቲ ኢንሹራንስ ዶክተር ቪዚት ምግባር ይከኣል ኢንክሉዲንግ ስፔሻሊስት ላብ ኢሜጂንግ ኤሪያ ኣለዎ ከም በዓል ኤክስሬይ ሲቲ ስካን ኤምአርአይ ብላድ ወርክ ክትገብሩ ትኽእሉ ኢኹም ብኡ እንደገና ድማ ኤሪያ ናይ መድሃኒት ኣለዎ ድራግ መድሃኒት ክትገዝኡ ትኽእሉ ኢኹም እቲ መድሃኒታት ክንገዛርሱ እሱ ንገዛርሱ ጀነሪክ ኣሎ ብራንድ ኣለዎ ፕሪፈርድ ዝበሃል ኣሎ ይከኣል ይብኡ ክትገዝኡ እንደገና ድማ ሆስፒታልን ኢመርጀንሲን ክፍሊ ኤሪያ ኣለዎ ጋድ ፎርቢት ኣይግበሮ እንተዳ ናብ ሆስፒታል ናይ ምድቃስ ተኣሽሙ ተፈጢሩ ካቨር ገብር እዩ እንደገና ድማ ናይ ሜንታል ሄልዝን ሳብስታንስ ኣቢዩዝ ኤሪያ ክፍሊ ኣለዎ ሓኪም ናይ ርእሲ ክትሪኡ ተደሊኹም እንድሕ ተጨኒቕኩም ኣብቲ ናትና ሕብረተሰብ ብዙሕ ከዓ ስለዘይለመድ እዩ ዝምበር ኣለዎ እሱ ስለዚ እንደገና ድማ ናብ ከባቢ 74 ዓይነት ሕማማት ፕሪቨንቲቭ ኬር ዝበሃል ፍሪ ቸክኣፕ ክትገብሩ ትኽእሉ ኢኹም ሚኒንግ ፎር ኤግዛምፕል ንሕና ጠስሚ ስለነብዝሕ ሓበሻ ኮለስትሮልና ብጣዕሚ መብዝሕ ክንከይድ ከለና ኮለስትሮል ከዓ ኣብ ገምገም እያ ዘላ ኣብልኻ ሕጂ እታ ከም በዓል ኮለስትሮል ብላድ ፕሬሸር እቶም ትዝውሩ ሰባት ብፍላይ ትራንስፖርቴሽን ዘለኹም ሰባት ከም በዓል ብላድ ፕሬሸር ዝኣመሰለ ነገራት ሄፓታይትስ ቢ ኤንድ ሲ እንታይ ኢና ንብሎ እሱ ተሪተጋጌ ወይ ባዲና ንብሎ ብጫ ዝገብረካ ሕማም ከምኡታት ነገር እዚ ሕጂ እቲ ፕሪቨንቲቭ ኬር ተኮይኑ ትረኣዩ ኮምፕሊትሊ ፍሪ ኣብ ኦል ኢንሹራንስ ናይ ኦባማ ኬር ዝህቦ ማለት እዩ ዩዥሊ ዴንታል ሰፕሬትሊ ኢኹም ትገዝዎ ትኾንኩም ኣብኡ ከሎ ሰፕሬትሊ and ገለገለ ካምፓኒታት ፎር ኤግዛምፕል ኣነ ሳይን ዝገበርኩ ሓደ ኢንሹራንስ ኣሎ ኣምቤተር ዝበሃል እቲ ዴንታል እቲ ናይ ዓይኒ ገለ ብሓንሳ እዩ ድሕውሶ እቲ ባንድል እዩ ዝገብሮ ምስቲ ናይ ሜዲካል ስለዚ እዚ ይመስል እቲ መልክዕ ናይ ኦባማ ኬር ማርኬት ፕሌስ
أوركا ACA قال ما نختو كلهم سمعوا يهم حجي بماركتينج قال أنت تأملوا كلاتنا نخاف له تاكسي سؤال كان نسأل تاشني كونانتي جنزب نسأل كاب عير صحيحهم بفترة زي كونه كاب جبانا كاب ناي كلها أنا جباي وتي لازم إنشورانس اللي حدا يبلكا go ahead and just simple انت يزيد لنا تي إنشورانس كا social security أدميها أدراشها هدلي كتمزجب كلها عندنا خا your immigration status green card holder تهونكا green card I-94 تلك I-94 citizen تهونكا naturalization certificate لك and السو يدلنا نمزجبا كدولة يدخل follow تقبلون تدخل لهم اب تيك توك and message تجيركمني and then I will help you بفلا تكساس تلهم أنا زلنا لايسنس ناي تكساس ناي نورث كارولاينا ايوا يدلني اتناي تاكس تعرفوا ما يقل مويا يقل على 5 كتير يزغي ستيتس يغير مالتي تي ناي مورجيج دما basically mortgage دما حتى كان لها مش تاني mortgage كانت loan officer by the way I work with Cardinal Financial as a loan officer وين أسرح له up to finance area له loan officer and real estate agent by the way تفعل عليه real estate agent تي جزاو تزدللكم أكالي loan officer جن up to ناي finance area بحق زوجكم نتي وراءتهم أكيبو تلقح نتي application ناي تلقح بسدلكم بمت أنت credit scoreكم تبانكي تأشم جبرة مالتي كنزي قبعة كنزي بمت أنت أتاويخا كنزي نحن لك حكاز خل دولو أتخو مع عينة plug ناي business إير اللهو simply the application حبزكم ما نعطي lender صدق then كريو خلي أنا بحر meeting جرنا تزاريبنا بمت أنت أتاويهم كنزي قبعة كا pre approval تقبلوا نت pre approval حيسكم ناب real estate agent تخدو real estate agent بمت أنت توصين لكم زلا جنزب جزا دليلكم جزا هم تجزو owners تخونوا مالتي شو تقابزنا بحس أنا بلع سمع اللغان كري كفتي سنة حاوي نو واحد ثانك يو قاطعمي بس تيك توك أنا حتى مساعد إنساني حاسي هولد جيرنا مساني إحنا قاطعمي باترس تابينا تمثل النوري ده قلنا بزعمة ناي حلف تاكس كم ترد أني ناي حلف تاكسي فايل دي قوروهم وفلي جرب تحلو ده تخوني اللي كتب له سغيلكي ويون دحن إنفونات كنهبهم مو كاو دايركتنا آخر رخيبهم كحتى خان ملصورة وان كات زبالة تخوين سمعن ناتكا إنفومو تيكس قوري اللي سرنا حوي أبزخا شركة قبرا حبو تا تليفوني حبو من أي بيزنس تليفوني أسا and التليفوني حبو مو يدولوا لي وتكست يقبروا لي مجمع أوكي تكست ما يقبر لي شعو تداويلنا دحر بإيميل زودا تخين بإيميل يودا تكست أسم سايا باب زي هيستر تلودما قصرا قبر لهم أو أوفيس نتو Okay. Text تاكد قبل اللي تبغى؟ داوي أو Oh yeah, definitely. I'll text you right now. Just a minute. أبز text. Okay. تلفون تتكلم لا كنت صحفت غير إنها مش. تليفوني هو قلت كي عطوكا. Okay. أبز كنت صحفه. أبز لا تني. سوري حنسى. كبكا غالي. My business phones لازم بس كبكا غالي علي. Okay. شو مونتا سلسلة 832 885 5741 حاولنا سنة لكم ندويلكم كتحطوا information كتراخبوا تخليكم أبزي بينك قبل ماما كت بحريت دونجيوم زري ونهر عليهم كافتي أتحت by the way بعد ما يتحتي تغني I think تمال أتينا يرنا مثلا بعد الأيدة تمساسلت حتى تمثل نتوم زحلفكم سبات قبل ما قدي تملتها في قدر ليدي يا نتوم زحلفكم سبات ستيل فايل قبل يكالي في الله انت دا كفلت تخونكم IRS كل جزء تصبيهم يوم حالفني مو بقال حدا قال ما لزبان نجار يلا فايل قبرو of course نزحلفوا سب penalty علوه interest علوه أولي لهم متي مستي
ከፍሎ ዘለኩም ታክስ ትከፍሎ ማለት እዩ ነቶም ድምለሰኩም ዝግባእ ገንዘብ ሰባት ግን 3 ዓመት ዕድል ኣለኩም እቲ ክምለሰኩም ዘለዎ ገንዘብ ክሌም ክትገብሮ 3 years window ኣለኩም 3 ዓመት window ንኣብነት ናይ 2022 21 20 ሕጂ ንድሕሪት ናብ 20 ድሕሪድና ክሌም ዘይገበርኩም ሰባት ኣለኹም as soon as possible ፋይል ገብሩ ይግባኣኩም እዩ ነገሩ ኩሉ ግዜ ኣብዛ ወርሒ እዚኣ IRS እንታይ እዮም ዝገብሩ IRS ማለት Internal Revenue Service by the way I don't want to assume that you know and እንታይ ይገብሩ መሲልካ ነታ ሲስተም ናይቲ e-filing system ንስወዶ ይዓፅዎ ሜንተናንስ ገብሩ መታን ነቲ ዝቕፅል ሲዝን يعصوا مو ده حرابتي جانوري كابي خفتوه حجي اي فايل كتقبروا تفتينكم اي كفاقد الكومنيو جن تي سوفت ويرز ما عاد عين سوفت ويرز نزله سريحكم انا اجي سريح اخبركم غالي بورقه بميل صدونا بايرس متى انت غزي خيت حلفكم مو ابلكيشن اسرا حدن اسرا زغباكم غنزب تدا انيرو نفاس كيبلع عمتا انت ገንዘብ تملس ገንዘብ كليم ግበሮ ይመለሰኩም ንጽርት ያምሽ ንጽርት ያሰናይ ሆይ ሆፍሊ እዛ ዕላማ ናይ በዚ ዝገበርናዮ ምክንያት እንታይ እዩ ዝኾነ ሰብ ኣብ ገዙ ዘሎ ንኽሪኦ ሞኻ ኣብ ኣድላይ ግዜ ኸ እንዳመለሰ እንዳደገመ ክሪኦ ብዝኽእል መንገዲ ሪከርድ ኮይኑ ሴቭ ክኸውን ስለዝደለናዮ ይተቐንዲ ሰናይ ሓወይ ኣይነው ብቲክቶክ እንተንመፅእ ነርና ኸ ሰብ ከዓ ደይቡ ናቱ ሕቶ ዘለዎ ሕቶ ርኢቶን ክሓተሉ ዝኽእል መንገዲ ኸ ብዙሕ መንገዲ ኣሎ ማለት እዩ ሶ ሓውና ሰናይ ባይ ዘ ወይ ድሓን ብቲክቶክ እውን ክነምፅኦ ኢና በቲ ማሕበራዊ ሚድያ ሕጂ ዝነጥፈሉ ዘሎ እሱ ኸ መዓልቱ ፈሊና ኣብ ግዚኡ ክነምፅኦ ኢና ደስቲኒ ቱ ዘ ግሬትነስ እያ ትብል ናቱ او سيرش كيركم ابلو بو خافلو غورو تليفونو دما اندهر ابزي چات لهم كتصفو دلهم كا 8328855741 سنايلكم اندهر دويلكم كترخبو تخليهم اسكي سنا حوي من الوقت نوي حيزكا اما اتقاليل كما تقاللي از ريكومنديشن كتب له تخيل وي تدل ነገር اندهر عليو كستاكنا بلوم ستيل ازي مجمريانا كل جزء مجمرينا دلنا تقلقلنا خا عين تفنينا مالتي سون كا بتزلكم مويا بتزلكم فلتتك نتخم فلت زلنا نحريبكمنا بجزء ساعات نحنا خوالا اصيل يردانا ابز خلصنا حينا مو كنت كملوا متانسي التغالي الكاتب لو من اختين دهر عليك يا again زعلي العدل يكون نعاي مهنات exposure يتصبغي and حدا نابنت معات سوي سمعين زلو حجي for sure العدل معاك صغا I don't want to take it for granted thank you very much توم سمعت لما تي زوهاب بستغال متن بسمح زبالة ملكو عجيب يبلغو تحساب انتايو ناب كبابي 10,000 زغون فلورس انتراعاتي كاون لعلو زلو بكمبيوتر كعبتو مو نتي قزف زبالة زفرح زمسل نقر بريزة وتقرينيا نتي سبكر الدعو حدثي تعلامي تناي تاكس حقي كل ايضا ما تعلامة انتا يزخون دولو تناي بيزنس جنرالي بيزنس كما يسرح مفلات مناتو accounting background business background بعلي تماهيريو تتراي ويزدم ايكونن تماهيرو مصحف من باب زقدفو سبا الله حنسا ديغر مسحازه سلازي انتاي تعلامة حدثي جنرال بيزنس كما يسرح له انتا خونا ابتناي لغاح اريا ابتناي كما يسرح ابتناي LLC ابتحقاو زخونا نقر ابتي record keeping بمولو ازين كزارب مسو خستمر دقناها بتلقات كا مستي زلو نايتي حبرتسبنا عينة الصراحات معون دار اخو ديتيل ريسيرش لا جبركو نتسب ممهاري تحسب قن بكمبيوتر زاتو لما قد خفتر سلا زلو اني اسواي اب تيك تاك اكتيفلي اشن زغبر زلو انفولف زغبر زلو هم تريني اب سنبت بمحرنيا الله عربي بمحرنيا الله مسكالو سبات مالتي مس ايثيوبيان مساها دما حزاينا زيا تصبقنا سو سويتي علامه تي حلانا انتايو زحاشه مخاني
ኣማራፂ የለን ዝሓሸ ምዃኑ እዩ ዘማርፅ ምክንያቱ እቲ ኩሉ ነገር ብታሽሙ ኣይልካዕን እዩ ኣብዛ ዲኤንኤ እዚ ኣብዛ ግዜ እዚኣ ብትምህርቲ ጥራይ ኣይልካዕን እዩ ትምህርቲ ከይደ ዝሓሸ ምዃኑ ጥራይ ዘይኮነ ከምዛ ዓይነት ገዛ ርእሱ መድረካት ትምህርቲ እዩ ስለዝኾነ ብሓፈሽ እዚ እዩ ካልእ ብጥቕልል ዝበለ መልክዑ ተኣሽሙ ኣይገብርን እዩ ኣነ እዚ እንታይ እዮም ዝብሎ ሹገር ኮትድ እዮም ዝብልዎ ፈረንጂ ተኣሽሙ ይገብሮ ነቲ እንተ ደኣ ትክክለኛ ኢንፎርሜሽን ኮይና ሹት ክገብራ እና ካብቲ በራሪ ብንፋስ ዝመፅእ ኢንፎርሜሽን መሓዛይ ከምዚ ኢላኒ ዓርኪ ከምዚ ኢላኒ ኩሉ ግዜ ዳብል ቼክ ግበሩ ክሮስ ቼክ ግበሩ ኩሉ ግዜ ስቕልካ እዚ ሓደ ሰብ ተዛሪብኒ ከምዚ ክኾን ኣለዎ ናይ ግድን ከምዚ እዩ ምባል ዝበሃል ነገር የለን ኮንሲስተንትሊ ዝቕየር ናይ ታክስ ሕጊ ኮንሲስተንትሊ መዓት ነገር እዩ ዝቕየር ኣብዚ ዓዲ ብፍጥነት እዩ ከዓ ዝቕየር ከምኡ እንተደይ ኮይና ኣብ ኣሜሪካ የለናን ማለት እዩ ኤንድ ብዝተኸእለ መጠን እቲ ስነ ልቦና ናይቲ ኣብ ቢዝነስ ዘለና ኣረኣያ ክነቅሕ ትሰብ እሞ ካብ ስራሕ ምዃን ተቆፂርካ ምስራሕ ናብ ቢዝነስ ክኣትወሉ ዝኽእል መገዲ እቲ ዓላማ ምክንያቱ ኦውን ክትገብር ከለካ ኢኻ ሞር ናብ ዝሓሸ ትኸይድ እንተ ደኣ ተቆፂርካ ትሰርሕ ትኾንካ ግን አንለስ ብጣዕሚ ሃይሊ ዝኾነ ስኪል ተሃሊካ ብጣዕሚ ዝግረም ዓይነት ክእለት እንተ ደኣ ሃሊካ ኦኬ ሽግር የለን መዓት ገንዘብ ክኸፍሉካ እዮም ከቕብጡካ እዮም ብዝተፈላለየ ዓይነት መገዲ ኣብ ከምኡ ተፀኒሕካ ሽግር ኣይኮነ ስኪል ኣለካ ግን ኢነው ኦነስትሊ እዚ ሓደ ዲግሪ ሒዘ ሓደ ማስተርስ ሒዘ ወይ ከዓ ሶኪያን ትራኬድ ዝውር ጥራይ እኩል ኣይኮነን ከይመስለኩም ኣም ቴሊንግ ዩ 100,000 ካልእ ሰብ ዝገብሮ ማለሲ ስቕልካ ነቲ ካልእ ሕማቅ ክሰምዖ ኢለ ኣይኮንኩን ብኣኽብሮት እየ ዝዛረብ ዘለኹ ግን ነቶም ንነቅሕ ዘለና ሰባት ዓብ ነገር ኣይኮነን ልዕሊኡ ክኸውን ይከኣል እዩ ናይ ግድን ብትምህርቲ ጥራይ ኣይኮነ ዝመፅእ እቲ ኢንፎርሜሽን ብትክክል ምስማዕን ብትክክል ምትግባርን እዩ ገዛ ገዝኡ በነፊታት ናይ መንግስቲ ዘሎ ነገር ተጠቐምሉ ግን ከይትእሰሩ ድማ ተጠንቀቁ and በቲ ኣተሓሳስባ ናይ ሓገዝ ዝበሃል ነገር ንሱ ከይኣስረኩም ተጠንቀቁ ሽግር ኣይኮነን እቲ ንግዚኡ ካብ ሓደ ደረጃ ናብ ሓደ ደረጃ ክትሰጋገሩ ትጥቀምሉ በነፊታት ነውሪ ይኮነን ከም ነውሪ ክነግረኩም ኣይደልን ግን ብኡታት ከይትእሰሩ ተጠንቀቁ ነዚኣ ዶ ክበሃል ኣብታ ሰርክል ከይተኣትዉ እሞ ብዙሕ ሰብ ስለዝኣቱ እዩ ኣብ ካልእ መታን ከይንኣቱ ኢለ እምበር መዓት ኤግዛምፕላት ክበኩም ምኽኣልኩ and እዚ መስል ፋሎ ግበሩኒ genuinely ዘገልግለኩም I'm not going to ክትፈትወኒ ገለመለ ዘይኮነ እቲ የስራሕና ዲ ንኽልቴና ወላ የተዓዛዝበና ዲ ብምባል እየ ዝሰርሕ ኣለ ኩሉ ግዜ ዝሓሸ ምዃኑ ኩላትና እቲ ቅንኣት ናተይ ዚል እንታይ ኩላትና ናብ ዝሓሸ ደረጃ ክንመፅእ ስለዝኾነ ብዝተኸእለኒ መጠን በቲ ዝኾነ በቲ እቲ ኢንፎርሜሽን ዳሃብኩም መፅአ ሓደ ግዜ ናተይ ላይፍ ክኣቱ ክመፅአ ግን ሰብ ከምጠካ ከሎ ኢሞር ተቐባልነት ዘለካ ካብ ባዕልካ ኣትኻ ክኣሽሙ ትገብር ማለት እዩ ድሕሪ 10,000 ምናልባት ምስ በፅሓኩ ፎሎ ዝገብሩ ሰባት እንታይ ክገብር ይኽእል እየ ሽዑ ወላ ነቲ ሓደ ነገራት ብትግርኛ እንዳተርጎምኩ ተኣሽሙ ክገብሮ ክፍትነ ኣስተምህሮ ክፍትነ ማለት እዩ እዚ 10,000 እሞ ቀላል እያ ክነእኽላ ኢና ድሓን ብቲክቶክ መፅና ናይ ፎሎወርስ ዘላ destiny to the greatness እያ ትብል ናይ ሰናይ ሓውና ቲክቶክ he is ናይ ታክስ ፋይሊንግ ኤጀንት እዩ ናይ ኢንሹራንስ ኤጀንት እዩ ሎን ኦፊሰር ኢኻ ማለት እዩ at the same time ሰለስተ ዓይነታት ሞያ ሒዙ ዝጓዓዝ ዘሎ ሓውና እዩ እቲ ዕላማ ብዩቱብ ዘምፃናዮ ከዓ ነቲ ብድሒሩ ዝርኢ ወይ ከዓ ኣብ ገዝኡ ኮፍ ኢሉ ዝከታተል ሰብና ሪከርድ ኮይኑ ነቲ ሰብ ኣብ ግዚኡ ከገልግሎ ይኽእል ብምባል ኢና ነዚ መሪፅና ናብ ዝምፅላዮ ማለት እዩ እቲ ዝበለፀ ክስታይ ክኾነልና ከዓ ከይተቆረፀ ሓሳብካ ክትብ ንሕና ከዓ ሓሳብና ክንሰምዐካ ፅቡቅ ስለዝኾነ ነዚ ትምርጫና እሞ ስለቲ ግዜኻ ዳርጋ ሰዓትን ፈረቓን እያ ሒዘካ ሰናይ ሓወይ ማኒ ዋይዝ ተንሪኦ ነርና ካልእ ነገር እዩ ነይሩ ግን ስለቲ ዝሃብካና ክብሪ ስለቲ ሞያኻ ምግላፅ ካብ ዝመፂኻ ከዓ በዚ ኣጋጣሚ ደጊመ ከመስግነካ ይፈቱ እዚ መጀመርያና እምበር መወዳእና ኣይክኸውኒ ስለዚ ምናልባት ነዚ ቪድዮ ዝሪኦም ሓድሽ ሓሳባት ክመፀሎም ዝኽእል ወይ ሕቶታት ከመንጭው ዝኽእል ክኸውን ይኽእል እሞ
دقيمكم نزي فيديو تريد ما زلكم حساب أفتنا بوتا كومنت نهر صحيفكمنا لك بزا تلفون تصحيفة زلا بلعلون بعد ويلكم سنة حاونا دايركت تخترخوا تخليهم أب تكساس نهر لهم كا بعبيو بأكالا وصل زلخا معهم كرباي مالتي سلازي سلاتي تحب كاني عدل مخا بزاك ستاكير آخاناتي تقبل كم تأخذ دقيمة يمسكنا كاسنا حاوي ستيل بحنساب كنسرحنا نتنفلتو شركة نقبل كنا خانة عبرة سبناها السي زد لنا زلومه السغم كاخي تحللكم السغانا أخاز مسلم كتسعرن كتب لنكابز كاتامي كلا وكاي فوتو مالتي you know what you're doing already قل كم ناتك ساي مالتي يغني اللي سنة حاوي كان زبكا يغني اللي سمعت دما thank you سنة حاوي برافو thank you so much مشيتش يا كلكم يا حوات مسانا دسناكم بفيسبوك يوتيوب ويكا بتيك توك ون بدل سترايك سمعوا سناهم ويلكم فريك سو نايلومي مدبنا زنبري كم زتكاتلكم وي ون دونغي خمس اتهم كتلو تقولهم تي ارستنا خان تاينيرو تاكس فايلين مخابز ساعات زي مودات عمتنا تسلا زلنا مودات عمت كا تي تاكس ناتنا داوليتو نسرح دينا تقصيرنا نسرح مالتيو سيلف امبلويد دينا ناتنا نايبعلنا ال سي زلنا ويون تراك درايفرز كنكون نغيل اوفر درايفرز كنكون نغيل اتي نحنا نقبرو فايل بخمي فايل كم نقبرو كنت نقول زقبعنا كم اكستاي كنفولت زقبعنا انفورميشن سنة حونا ان ديتيل كله بنالو نالبات زحلفكم النهر لهم افتي فيديو تملسكم كتريوهم اوريدي ريكورد هول سلازلو زلكم حساب ريتون نهرنا زملكت حتى حساب مسيكم كا ابوتا كومنت صحفنا كومون ناي سنة حاونا تلفون نمبر أبز صحفنا لنا بز دويلكم زلكم حتى ريتو كتحطوا تخليهم سلام سنة متنعكم دما أزيد مسكن نابكال سب نخبات صحون حقازي سلازخانة نزي فيديو تريو دما لايك شير نهرجيركم ناب كله نخبات صح يحجزي مالتي سلازي أزي مسكنكم أبكال سالم مدب بخال مدب كساب زمسكم دما سلام وسنة ببزر لهمو